ኦኬ፣ ጀልሃንቲ እውን ማይክ ምፈተንኩማ። ስማዕ ኣለኹ ዶ? ስማዕ ኣለኹ ሓድነትና? እወ፣ ምልክት፣ እወ፣ ኦኬ። ኢዶም እውን ተልዒሎም ምርኣናዮም ኣጋይሽ እንድሕር ኣትዮም ኣለዉ፣ ኢዶም ተልዒሎም። ታንክ ዩ፣ ታንክ ዩ። መርሓባ ቢዋይስ። እንድሕር ኣለዉ፣ ሓንሳእ ክሳብ ሕራይ፣ ጆቪያል ጀልሃንቲ ኣትዩ ኣሎ። ጁጁ ከኣትዩ ነዴና መን ሽሙ ሒዝዋ። ኦኬ፣ እስከ ሓፍ ኣቢልኩም ማይክ ፈትንዋ፣ ቅድሚ መደብና ከይኣተና ከለና እንታይ ሽሙ ኮይኑ ይኸውን ድሓረ። ጀልሃንቲ ክቡር ሓው ማይክ መፈትና፣ ሮቤል ማይክ ፈትንዋ፣ እቶም ኣብዚ ዘለኹም፣ እቶም ካልኦት ክንስዕቦም። ማይክ ጽቡቕ ኣሎ፣ ድምፂ ክስማዕ ኣሎ። ኣብቲ ቶፒክ ውረድ፣ ፕሊዝ፣ ኣብ ጠልቀፍቀፍ ኣይትእቶ። ንዓኻ ኣይሓተትናካን በጃኹም። ነቶም ኣጋይሽና ንሓትት ዘለና። ማይክ ፈትንዋ፣ እቶም ክቡራት ኣጋይሽና፣ ክቡራት ኣጋይሽ። ሓደ፣ ሓደ፣ ሓደ ስማዕ ኣላ። ትስማዕ ኣለኻ፣ እስኻ ጁጁ፣ እስኻ ደኣ ትመክሮ ኣለካ። ነቶም፣ ንጀልሃንቲ ማይክ ፈትና ክቡር ሓው። ማይክ ፈትንዋ ሒዝዋ። ድሕር ኣጋቲኩም ኣላ ኮይና፣ ኣነ ስማዕ የለኹም? ኣነ ስማዕ የለኹም ዶ? ኣለኹም? እሺ፣ ኦኬ፣ ሕራይ ኣብ ፕራይቬት መውሰዶ ንጀርመን። ሮቤል ከኣኒ። ሮቤል ሓደ ሓደ ግበር ክቡር ሓው። ኦኬ፣ ኣብ ፕራይቬት ወሲድኩም ፈትንዎም፣ ንሕና መደብና ስጋብ ንጅምር ተኣሽሙ ኮይኑ ክኸውን ምእንታን ማለት እዩ። ንኺድ ክንጅምር ኢና ኣብቲ መደብና። Thank you። መስከረም፣ ቅድሚ ምጅማርኪ እቲ ናትኪ ማይክ ቸክ ግበርዮ፣ ቁሩብ እቲ ድምፂ ዕበስ ኣሎ። ሰምዕኒ ኣለኺ? ኦኬ፣ ኦኬ፣ ርሒቐ ስለ ዝጸናሕኩ እየ ደሓን። ሕራይ፣ ኣነ ኣይኮንኩን እቲ መደብ ክመርሖ፣ ሓይሊ መንእሰይ ስለ ዝመርሖ ጸገም የለን። ኣነ ናብታ መደብ ክኣትየ፣ ንዖም ጥራይ ተኣሽሙ ግበሮም። ስኒትና እንድሕር ኣለኻ ኮንካ እስከ ሓደ ኣውዲቓታ ኣላ ንሓድነትና። ትሰምዕዋ ኣለኹም ዶ? ኣነ ሰምዓያ ኣለኹ። ከመይ ከን ትህልዉ ኣያታተይ፣ ርስትታትኩም ነይረን ግራውተይ። ቁሪ እንካበልኩ ከምዛ ዝደወኹ፣ ፍስስ እንካበልኩ ብደወይ ከለኹ። ኣካ ኣየርኣዮ ከምቲ ሽዑ፣ በዓል ልቢ ልቡ፣ በዓል ብርዒ ብርዑ፣ በዓል ሓቂ ሓቁ፣ በዓል ርትዒ ርትዑ። ኣብ ዓይነይ ከእትዎ ዓይኒ ሓያኺ ስኒ፣ ኣብ ልቢ ከእትዎ ልቢ ነኻሲ ዓጽሚ፣ ከምዛ ትማሊ ቅጅል ይብለኒ። ፈታውን ቀራብን ዓናኒዱ፣ ረኣይን ሰማዕን ኣሰንቢዱ፣ ሓመድ ድበ ትብዓትና ሰኒዱ፣ ከይኣኽሎ ሲልኩም ሕዛእተይ፣ ኣርማ ብርዕን ጥበብን ኣያታተይ፣ ሰነድ ብርዕኹም ከብሒ ዝኽሪታተይ። ጽሕፍቶና ጽሕፍቶ ኩልና ሓደ ግዲ ነይሩ ክንፍጠር ከለና፣ ካብቶም ዝተረፉ ተረፍ ፋሕ ብትን፣ ካብቶም ዘየለዉ ተረፍ ቃንዛን ሞትን። እወ ካብቲ ከክፉኡ ዕጻይ ተቐቢለ፣ ካብቲ ሕፍንትኹም ቁንጣሮ ጎሲመ፣ ምስ ዝኽርታት ሓዊሰ ቅዛመ። ሸላታት ማይ ስዋ እነኹ ነብሮ፣ ኣድራሻ ብዱላት ማንታ ዒራዒሮ። ናብራ ኣብ ሲኦል እስከ የዕልሉኒ፣ ካብቲ ዝውረ እንተሓሸ ከም ንራኸብ ተስፋ ክኾነኒ። ነዚ ዘለኽዎ ከም ገነት ክሓስቦ፣ ንበዳልየይ ምስጋና ክህቦ፣ ዕድመ ክቐርበለይ ከሎ ይጥቀሰለይ እሞ ዒራዒሮ፣ ድሕሪኡ ዝሓስቦ ኣይፈልጥን። ነቲ ዘለኹሞ ክንድኡ ወሲኸ ህይወትኩም ክስእሎ እፍትን። ደሃይ እሞ ምሃብኩኹም ደሃይ ዓዲ፣ ብዘይካ ዝሓረረ ልቢ ዝቖሰለ ከብዲ፣ ዝተበተነ ስድራ ዝባህደመ ርስቲ፣ ቀብሪ ማንታን ጻንታን ካልእ ዘሎ የለን። መርድእ ከኣ ደሃይ ኣይኮነን። እምበርከ ኣብ ገሃኖም ከለኹም ዜና ዝሞተ እንተሃብኩኹም፣ ኣብ ደልሃመት ከለኹም ፀሓይ ዓሪባ እንተበልኩኹም፣ እንታይ እሞ እዩ ንዓኹም? ኣብዚ ምዕይ ዘየብል ጎዳጉዲ፣ ንትብዓት ክቐትል ዝፍትን ብራዕዲ፣ ኣብኡ ኮይና ኣነ ምስ ብጾተይ እስከ ኣለና። ምሁር ጸላኢና ይሃልዎ፣ እዚ ለይትናስ ይወቅዕ ዶ ትብልዎ? ሲኦል ዶ ነብሪ መን ኮን ወሪድዎ? ፖለቲከኛ ዝበሃል ወይ መራሒ ጅግና ናይ ሃገር እዩ ዝበሃል ብስለት ኣእምሮ ዘለዎ፣ ብስለት ፖለቲካ ዘለዎ፣ ጸላኢ ዝነበረ ናብ ፈታዊ ዝቕይር፣ ፈተውቱ ዘብዝሕ፣ ርሑቕ ዘለዉ ዘቕርብ፣ በረኻ ኮይኖም ብረት ዘዋጣውጡ ዘለዉ ንዑ ዓዲ እተው ሰላም ምሳይ ተወዳደሩ ዝብል፣ ዝቖረየ እንተልዩ እውን ዝእዝዝ፣ ዝተበደለ እንተልዩ እውን ዝኽሕስ። ኦኬ፣ ሓይሊ መንእሰይ እንተለኻ ኮይንካ፣ ጁጁ እውን እንተለኻ ኮይንካ ብኣኹም ክንጅምሮ እቲ መደብ ክልቴኹም። የቐንየልና ገዛና፣ የቐንየልና እቶም መደብና ኣብ ፌስቡክ ናብ ኩሉ ኮርና ዓለም ትከታተልዎ ዘለኹም። ናባኻ መድረኽ ክቡር ሓይሊ መንእሰይ። ታንክ ዩ፣ ታንክ ዩ ሓድነትና፣ ታንክ ዩ። ኣይ ሆፕ ጽቡቕ ክስማዕ ክህሉ። ሰላም ሰላም ተኸታተልትና፣ ከምኡ እውን ንኣመንቲ ክርስትና ኦርቶዶክስ ርሑስ ኣውደ ዓመት፣ ርሑስ መስቀል ይግበረልኩም። ሎሚ እውን ከም ኩሉ ሻዕ እቲ ናይ ሰፕተምበር ዕለት 18 ወርሒ 9 2001፣ ከምኡ እውን ዕለት 1 ወርሒ 9 61 ቅንያት ዓበይቲ ታሪኻውያን ኣዋርሕ ኣብ ህዝቢ ኤርትራ ዓቢ ታሪኽን ስምብራትን ዝገደፋ እየን። ሎሚ መቐጸልታ ናቱ ዝኽሪ ናይ ኣብ ማሕዩር ተኣሲሮም ዘለዉ ስድራ ቤታቶም ድምጾም ዘስምዕሉን ብኡ ኣጋጣሚ እውን ጀጋኑናን ኣርካናትናን ንዝከረሉ ዕለት ስለ ዝኾነ ወይ ቅንያት፣ ኣቐዲመ፣ ሕጂ እውን ደጊመ ንኹልኹም ዕድሜና ኣኽቢርኩም ስድራ ቤት እሱራት ወይ ኣብ ማሕዩር ዘለዉ ጀጋኑና እንቋዕ ደሓን መጻኹም። መጀመርታ ብወይዘሮ ወይ ኣደ መዝገብ መንግስቱ ክንጅምር ኢና። ኣደ ኣስቴር፣ ካብኡ ናብቶም ካልኦት እውን ክንቅጽል ኢና። ጁጁ ትሰምዓኒ እንተለኻ ምልክት ሃበኒ እሞ፣ ጁጁ ብወላዲት ኣደ ኣስቴር ክንጅምር። ጁጁ እስከ ጁጁ ትሰምዓኒ እንተለኻ፣ ሕጂ እውን ደጊምና እንቋዕ ደሓን መጻኽን ኣዴና፣ እንቋዕ ደሓን መጻኹም ኩልኹም ስድራ ቤት G15፣ ስድራ ቤት ጋዜጠኛታት፣ ስድራ ቤት ብዙሓት ግዱሳትን ዓበይቲ ዓድን ኣብ ማሕዩር ዘለዉ ጀጋኑና፣ እንቋዕ ደሓን መጻኩም። ጁጁ ክቡር ሓው፣ በዴና ወይ ኣደ ኣስቴር ክንጅምር፣ ብኣኻ እታ መድረኽ ንዓኻ ክቡር ሓውና ጁጁ። ሰላም፣ ከመይ ኣለኹም? ደሓን ዶ ኣለኹም? ነዚ ከምዚ ተኣሽሙ ዘቃናዕኹምለይ ክብረት ሃበለይ ዞም ደቀይ። ርሑስ ኦኬ፣ ሓንሳ ወዲቓቶ ኣላ፣ ማይክ ኮምፒውተር ኣውዲቓቶ ኣላ ንጁጁ። ኦኬ፣ ተመሊስኩም። ሰላም፣ ከመይ ኣለኹም ዞም ደቀይ? ደሓን ዲኹም? የቐንየለይ። በዚ ናይዞም ደቅናን ስድራናን ምዝካርኩም ብጣዕሚ እየ ተረሲዖም ከይተርፉ ብኸምዚ ክትዝክርዎም ብጣዕሚ እየ ደመስግነኩም ዞም ደቀይ። እዚ በዓል መስቀል ከዓ ርሑስ በዓል መስቀል ክገብረልና ንኹልና ኣመንቲ ክርስትና ሰላም እብለኩም። ከምቲ ዝዘከርኩሞ ደቅና ኩሎም ዕለት 18 ተኣሲሮምሉ ዘለዉ እዋን ከዓ 18 ዓመቶም ኮይኑ፣ ብዝኾነ መቸም ኣለዉ እንድዮም የለውን ዘይትፈልጠሉ፣ በዚ ምዝካርኩም ኣጸቢዐ ዘመስግነኩም። ከምኡ ኢልና ከዓ ከምቲ ቀደም ዘይኮነስ ከም ብሓድሽ ሰሚርና ንህዝብና ብሓደ ኮይንና ክንረዳዳእ፣ ፋሕፋሕ ከይበልና ኩሉና ስምረት ብደይ ምስማርና እዩ ዝኩሉ ቢልና ደሎ። ሕጂ ከዓ ክንሰምር ሰሚርና ንሃገርናን ንህዝብናን ክነድሕን እየ ዝምነ ዞም ደቀይ። ብዝኾነ እንታይ እሞ ኣብ ዓድና ኩሉና ተሰዲድና፣ ካብ ዓድና ኩሉና ፋሕ ኢልና፣ እንታይ ተሪፍና ድዩ? ግና ኣጆኹም ኣጀና ዞም ደቀይ፣ ስምረት ብዘይ ስምረት ዝግበር የለን። ክንሰምር ናይ ብሓቂ እየ ዝላበወኩም ዞም ደቀይ ብሩኻት። ሃይለ መንእሰይ እንድሕር ብሕቶ ክሳብ ዝገበርካ ንእሽተይ ሕቶ ነዴና ኣብኡ ከለኻ፣ እንታይ ነይሩ፣ ነስቴር መእሰሪኣ መመኽነይታ ዝተዋሃበን ኣሎ ተኮይኑ ነዴና፣ ኣብ ዝሓተታሉ? ሓንቲ የብልናን፣ ኣይንፈልጥን ኢና ዝወደይ፣ ዋላ ሓንቲ ኣይንፈልጥን ኢና። እዋ፣ ኣበይ ነይራ? ከመይ ኢላ እያ ተኣሲራ? እወ፣ ኣብዛ ኣብ ኣሜሪካ ነይራ፣ ክመጽእ እየ ኢላሃና። ንሕና ከዓ ፍርሒ ስለ ዝነበረና ኣየተባባዕናያን፣ ግና እንታይ ዝገበርክዎ ኣለኒ ክመጽእ እየ ኢላሃና። ንሕና ኣብ ኤርፖርት እንዳተጸበና ስጋዕ ሰብ ኩሉ ዘብል ተጸቢና ቀቢጽና ንገዛና ተመሊስና። ድሕሪኡ ደሃያ ኣይረኸብናን። ብክንደይ ምሕታት ብክንደይ ገለ ድሕሪ ዓመትን 6 ወርሕን ምስኦም ከም ዘላ ነጊሮምና። ድሕሪ ዓመትን 6 ወርሕን መጺኡክን ሓበሬታ ማለት እዩ፣ ኣሲሮምን እወ፣ ድሕሪ ዓመትን 6 ወርሕን ቴሌፎን ደዊሎም ጽባሕ ካብ ሰዓት 8 ክሳብ ሰዓት 11 ኣስኮላ፣ ኮቦርታ፣ ሽጎማኖ ገለገለ ሒዝክናላ ምጻ ኢሎምና። ድሕሪኡ ብዝኾነ እንታይ ሒዝካ ክትከይድ ካልእ ዝእቶ ኣይነበረን። ነይረ ነይረ ይኸዳ ነይረ ክሳዕ ካብ ዓደይ ዝወፅእ። ግና ተቐቢለዮ ኣይትብለና፣ ንሕና እውን በፂሕኩ ዶ ይንብላ፣ ዋላ ሓንቲ ኣብኡ ሂብናዮም ጥራይ ኢና ንምለስ። ኣይረአናያ። ኣይረኣኹማን እሞ እቲ ተብፅሕዎ ዝነበርኩም ንብረት ሲ ኣብኡ ኣላ የላን እውን ኣይትፈልጡን ኢኹም ማለት እዩ። ኣብዚ ኣብፅሕዎ ጥራሕ ትበሃሉ ነይርኩም። ድሕር ክትርእይዋ ኣይተፈቀደኩምን። ኣብዚ እቲ ሽዑ መጀመርያ ምስ ደወሉልና፣ ካብ ሰዓት 11፣ ካብ 8 ክሳብ 11 ኢሎም ኣፍሊጦምና እንድዮም። ኣብ ካርሸለ ከም ዘላ ነጊሮምና ድሕሪ ዓመትን 6 ወርሕን። እወ፣ ኣብታ ሸላ ኣላ ኢሎምኽን፣ ግን ርኢኽንአን፣ ተዛሪብክንአን ዶ ወይሲ እቲ ንብረት ጥራሕ ኢኹም ኣብፂሕኩም ተመሊስኩም? ንብረት ጥራሕ እየ ኣብኣ ኣመዝጊበ፣ ካብ መን ናብ መን እምበር ካልእ ዋላ ሓንቲ ዝፈልጦ እየ። ትቀበሎ ኣይትቀበሎ ኣይፈልጥን እየ። ሽዑ ከተብፅሓሎም ከለኽን ድሕሪ ዓመትን 6 ወርሕን ኣብ ኣስመራ ድዩ እቲ ደብፅሕክንኦ ወይስ ኣብ ካልእ? እወ፣ ኣብ ካልኣይ መደበር ፖሊስ፣ ኣብ ካልኣይ መደበር ፖሊስ። እወ፣ እሞ ሽዑኡ ከምቲ ካልእ ዝሕበር ሓበሬታ፣ ድሕሪ ዓመትን 6 ወርሕን ዳርጋ መብዛሕትኦም ኣብ ባትካላ ተኣኻኺቦም ነይሮም ይበሃል እሞ፣ ኣብኡ ከም ዝነበራ ትፈልጦ ነገር ግን ዋላ ሓንቲ የለን። ብምኽንያቱ ብድምፂ ኣይሰማዓክንአን ዋላ ብዓይኒ ኣይረኣኽንአን። እሶም ብዝበሉና እምበር ኣይፈልጥን እየ። እቲ ኮቦርታን እንታይ እንታይን ሓቲቶም? ኣንሶላ፣ ኮቦርታ? ሽጎማኖ፣ ኮቦርታ፣ ኣንሶላ ኢሎምና። ብጃማ። ኦኬ። ብድሕሪኡ ንኸይትሓቱ ድዮም ከልኪሎምኹም? ማለት ከመይ ተቋሪፁ እቲ ኣብፂሕኩሞ ግን፣ ክንሪኣ ደሊና ኣበያ ዘላ ሕጂ ከገለ ኢልኩም ሓቲትኩም ዶ? ሓንቲ ግዜ ፅሑፍ ኣእትየ ኣይመለሽለይኒ። እወ ይብሉ፣ ኣብ ኤርትራ ፍትሒ ኣሎ፣ ሕጊ ኣሎ፣ ፍርዲ ቤት ኣሎ ይብሉ እሞ፣ ኣክንዲ ደብዳቤ ምፅሓፍክን ጠበቓ ክትገብራ ኸ ፀገም ድዩ ደምፅእ ነይሩ ኮይኑ? በየን ኣንፈት፣ በየን ክንጅምሮ እሞ ጠበቓ ክንገብር ኣንታ መዓረይ፣ በየን ክንጅምሮ? እወ። እወ። እሞ እቲ ምፅሓፍ ደብዳቤ ዳ ፀሓፍክንኦ፣ ናብ መን ኢኹም ፅሒፍክንኦ እቲ ደብዳቤ? ናብቶም ናይ ስለያ። ኦኬ፣ እቲ ጉዳይ ብጉዳይ ስለያ እየ ዝኸይድ ነይሩ። እቲ ቴሌፎን ዝደወልልክን እውን ኣብ ከምዚ እስር ቤት ኣላ። ህዝቢ ድሕነት። እወ። ኣብቶም ናይ ህዝቢ ድሕነት። ሃገራዊ ድሕነት፣ እወ፣ ሃገራዊ ድሕነት ዝበሃሉ። እወ። እወ። ሕጂ ድሕሪ ነዊሕ ደቂ ስቴር ነዚ ክዝክርዎ ከለዉ ብኸመይ ይረኣዮም? ከመይ ይረኣዮም ኣብዚ እዋን እዚ? እሳቶም ደኣ ብዙሕ ኣነ እቲ ተዓሽሙ ስለ ከይስምዖም ኢለ ኣብ ቅድሚኦም ኣይትንክዮም እየ። ግና እሳቶም ይስምዖም እዩ። እወ፣ ንዕኦም ይስምዖም እንዲ፣ ንስኺ ከም ዓባይን ከም ኣደን ኮንኪ ሓላፍነት ኩሉ ናባኺ ወሪዱ፣ ምረቱ፣ እቲ ክብደቱ ማዕረ ከመይ እዩ? እሞ ኸዓ ኣብ ስደት ንስኻ ነገር እዮም። እወ፣ ንሱ ልክዕ እዩ። መዓዛ መበገሲየይ ካብ ዓደይ፣ ኣነ ንመዓዛ ጓል 12 ዓመት ስለ ዝነበረት፣ ንመዓዛ ክሕግዝ፣ ብዘይ ወላዲት ክትንቀሳቐስ ስለ ዘይትኽእል፣ ንዓኣ ክብል እየ እዚ ኩሉ ናብዚ መፅየ። ሕጂ ከዓ ኣምላኽ ይመስገን፣ በቲ ዝፀዓርናዮ ኣብ ዝብፃሕ በፂሖም፣ ንኣምላኽ ነመስግኖ። ኩነታት ሃገርና በዚ ናትክን ግምት ናበይ ገፁ ክኸየድ እዩ ተደልዩ ኢልክን ትግምታ? እዚ ከምዚ ዓይነት ኣካይዳ። እወ። እወ፣ እንታይ እሞ ብዘይ ቅዋም፣ ብዘይ ሕጊ፣ ሰብ ተኣሲሩ ኣብ ፍርዲ ዘይቀርበሉ፣ እሱርካ ዘይትሓተሉ፣ መግቢ ዘይተብፅሓሉ እንድሕር ኮንክሲ እንታይ ኢኻ እሞ መግለፂ ኣነ ከምዚ ክብል ኣይክእልን እየ። ምስኣ ምስታ ናቱ ከዓ ኣነ ከዓ ካልእ ጋዜጠኛ እንደ፣ ካብዘን ዝረኣኹኖም ስርዓታት ሃይለ ስላሴ፣ ብደርጊ፣ ሕጂ ከዓ ኢሳያስ ኣፈወርቂ፣ ናይ መን ይመርር? እንታይ ኣብ እሱራት ዝነበሮም ኣተሓሕዛስ እንታይ ነይሩ? ወላ ብዕላል ትፈልጦ፣ ቤተሰብ ተኣሲሮም ትፈልጡ፣ ብምንፅፃር ማዕረ ክንደይ መሪር ምዃኑ ወይ ከዓ ማዕረ ክንደይ ደሓን ምዃኑ ትፈልጡ? እንታይ እሞ መግለፂ? ኣበይ ኣበይ፣ ኣበይ ኣበይ፣ ኣበይ ኣበይ እሞ መግለፂ የብሉን። ኣነ ክገልፆ ኣይክእልን እየ። ንሽም ክረቁሕ እውን እንድዒ ከመይ ምዃኑ ኣይርዳእንን። ሰብ ተኣሲሩ ኣብ ፍርዲ ቀርብ፣ ጠበቓ ጌርካ ትማጓት፣ ትሓትት፣ መግቢ ተብፅሕ። እዚ ደኣ እሞ እንታይ ክንብሎ ኢና? ናይ ሃይለ ስላሴ ደሓን እሱ ብመጠኑ፣ ደርጊ እውን መግቢ ተብፅሕ፣ ክዳን ረሳሕ መፀካ፣ ዘድሊ ነገር እውን ፅሒፎም ይህቡ ነይሮም እዮም። እዚ ግና ኣለውን የለውን ደይ ትፈልጠሉስ እንታይ ኢኻ ኢልካ እሞ ክትገልፆ? ናባኻ ሓይል መንእሰይ ሕቶ እንተለካ። ኦኬ፣ ኣነ ከዓ ኣብዚኣ ክሓትት ተኣሽሙ ገብር። የቐንየልና ኣዴና ክብርቲ። ክልተ ሰባት እዮም ካብቲ ፋሚሊ ኣቦን ኣደን እዮም ተኣሲሮም ዘለዉ። እሳቶም ብምእሳሮም ሲ ኣብቲ ስድራ ቤት እንታይ ፀገማት ወይ ከዓ እንታይ ሽግራት ዘጋጠመኩም ኣሎ? መቸም እቲ ሓላፍነት እቶም ቆልዑ ክትሪኦም ከለኻ ብዘይ ኣደን ብዘይ ኣቦን ክዓብዩ ናይ ብሓቂ እዩ ዝስምዓካ። ግና በቲ ሓደ ወገን ከዓ ተፃዊሮሞ ከምዚ ኢሎም ህይወቶም ክመርሑ ኣምላኽ ዘኽኣሎም እሱ እቲ ቁሩብተይ ኢና ኣብኡ ኢና ንፀናናዕ። ሓይለ መንእሰይ ካልእ ሕቶ እንተለካ? ኦኬ፣ ኣነ ሲ ዋላ ሓንቲ ንተሳተፍትና ሓንቲ ዕድል እውን ምሃብኩ ካብ ተኸታተልቲ፣ ሕቶ ዘለዎ ካብ ተኸታተልቲ ሓንቲ ዕድል ነዴና ክትሓቱ ክህበኩም እየ። ከየንዋሕኩ፣ እስከ ካላስቶም ኣብ ሪጋ ዘለኹም ተኣኽሉ ኢኹም ኣይተልዕሉ። ካልኦት፣ ሃፒ ኣለኻ ተኾንካ፣ ሃፒ ኣለኻ ተኾንካ። ኦኬ፣ ሬድ ላይን ርእየካ ኣለኹ። ኣለኹ፣ ኣለኹ፣ ሓይሊ መንእሰይ ኣለኹ። እስማዕ ኣለኹ ድያ? እወ፣ እወ፣ ኣለኻ፣ ኣለኻ። ኦኬ፣ ታንክ ዩ ማማ። ኸዓ ብጣዕሚ ሓርበኛ ኣዴና ብጣዕሚ እየ ኣብቲ ናይ ቃለ መጠይቅ ክትገብራ ከለኽን ሰሚዐክን ነይረ ኣብ ናይ መን ሬድዮ። ብጣዕሚ እየ ከብደይ በሊዐኒ፣ ሓሪቐ፣ ነዲደ፣ ነው ስምዓካ እዩ። ቀደም ንሕና ጠሊምናኩም ኢና። ኣደናጊርና እዩ። ዋላ ካብቶም ይጥፍኡ ዝብል ነበርናስ ካብኣቶም ሓደ ኣነ። ማለተይሲ ብገዛ ንየሱስ ክርስቶስ ዝኸሓድዎስ ንሕና እውን ክሒድናኩም ኢና። ከምዛ ንዓና ኢሎም እዮም ተኣሲሮም። ሕጂ ግን ኣብዚ ሰዓት እዚ ግን ተረዲእና፣ ፌስቡክ ከማን ኣብ ፕሮፋይለይ ኣብ ስእለይ ሲ እስኽን ምስ ደቂ ጓልክን ገለመለን ፕሮፋይለይ እያ ዘላ ኣብቲ ፌስቡክ። ሕጂ እንታይ ንምባል እየ፣ ከመይ እዘን ደቂ ሕጂ ሲ ብዝያዳ እውን ኣብዚ ክነጥፋ ኣብቲ ናይቲ ዋላ ኣብ ዝኾነ መመረቕታ ከማን እቶም ደቂ ከምዚ ደቂ ጓልኪ ዝዓይነቱ ኣብ ኩሉ ክሳተፉ ደስ ከምኡ ዓይነት ይሓስብ እንደ ተወሳኺ ኣብዚ ሕጂ ከመይ ኣለዋ እተን ደቂ ጴጥሮስ ሲ ደቂ ጓልኪ ኩሉ ሓደ እዩ። ሕጂስ ከመይ ማለተይ ምስ ናይ ህዝቢ ተስኢዎ ዘሎ ህዝቢ ተረዲእዎ ዘሎስ እንታይ ቁርብ ተቅድምስ ከም ደቂ ከብዲ ዓደ ወይ ደቂ ገለ በሃላ ንበሃል ነርና ገለ ኢለን እሞ ኣብቲ ኣስመራ ሕጂ ከመይ ይርደአን? ሕጂ ከመይ ማለተይ ዓቢ ክስታይ እንዲቲ ናይ ኣቦን ናይ ኣደን ክኸስራ ከሎ ሕጂ ግን ከመይ ይስምዐን? ሞራረን ዶ ቁርብተይ ተመሊሶ ዶ እቲ ህዝቢ ናይ ኣቦንን ናይ ኣዴንን ምስ ተረድኦ? ከመይ ማማ እዚኣ ክሓተኪ ክብርቲ ማማ ብጣዕሚ እናመስገንኩ ሕጂ ናይ ኣጆኺ ብሓቂ እቲ ቀደም እቲ ሰብ እቲ መጀመርያ ካልእ ካልእ እንዲና ንሰምዕ ነርና። ክሳዕ ሰብ ጸሊእና ነይሩ ስድሮኦም ስለ ዝኾንና። ሕጂ ግና እቲ ሰብ ስለ ተረድኦ ናይ ብሓቂ እታ ሓድነት ሕጂ ትመጽእ ኣላ ይብሉ። Thank you። ሓንቲ ኣብታ ናይ ኢንተርቪው ኣዘኻኺርኒ፣ ሓንቲ መዓልቲ ረኺበያ ነይረሲ ክልቴና ኣብ በኺና ሓዚንና፣ ክልቴና ከዓኒ ብጣዕሚ ሕማቕ ተሰሚዕና። ኣብኣስ እስከ ቁሩብ ኣብኣ እንተ ተገለጽክናልና ክብርቲ ኣደ። ምስ መን ማለት እዩ? ኣበይ ኢና ተራኺብና መዓረይ? ምስ ኣስቴር ድዩ? ምስ ኣስቴርሲ ኣብ ሕክምና ኢሎም ምስ ኣምጽዋ ኣብታ ኢንተርቪው ናይ ሬድዮ ኤሬና ሰሚዐኪ ነይረ መስለኒ፣ ከምኣ ኢልኪ ተዛሪብኪ ነይርኪ፣ ሓንሳብ ርእየያ ነይረ ኢልኪ ነይርኪ እውን ኣብኣ ክትራኸባ ከለኽንሲ ብጣዕሚ እወ። ወዲቕካ ኣለኻ። እወ፣ እወ፣ ደሓን፣ ደሓን። እወ፣ ተረዲእኒ ኣሎ። ሕራይ፣ ተረዲእዋ ኣሎ። እወ፣ ቀጽሊ ሕጂ። እወ፣ ሰብ ርኢናያ፣ ርኢናያ ብለኒ፣ ኣብ ሆስፒታል ከም ትበልክዮ ግና እንታይ መዓልቲ እዮም ዝመፁ ኢለ ሓቲተ፣ ሰሉስን ዓርብን ምስ በሉኒ፣ ሸሞንተ መዓልቲ ንሓሊበት ተመላሊሰ፣ ኣብ ሻምናይ መዓልተይ ረኺበያ ግና ምረኣይና ተረኣኢና እምበር ዋላ ሓንቲ ኣይተዘራረብናን። እወ፣ ተነጊርዋ ዘይኮነት ብቆጸራ ወይ ክራኸባ ስለ ዘለወን ሓሚማ ዘይኮነሲ፣ ብኣጋጣሚ ብሰበሰብ ኣብቲ ትሕከመሉ ዝነበረት ቦታ፣ ምስ ጓልክሲ ኣብዚ ተራእያ ምስ በልዋ፣ ናይ ወላዲት ነገር ከኣኒ ሎሚ ዶ ረኽባ ጽባሕ እንዳበልኩ ሸሞንተ መዓልቲ ክኸውን ተመላሊሰ። ኣብታ ሸሞንተ ግን ኣምላኽ ተሓዊስዎስ ረኺበያ፣ ተተሓሒዝና ከኣ በኺና ትብለኪ ኣላ ሓደ። እዮም ንዓ ስሒቦም። ካብ ማዕዶ እየ ተኸሲቱ ነይሩ ማለት እዩ። ሽዑ ከመይ ተሰሚዕዎ ወይ ከዓ ከመይ ተሰሚዕዎ? እንታይ ብዓይና ካብ ዓይና? ሽዑ ኣነ ናይ ብሓቂ ሓሪቐ፣ ንሳ እሞ ጥራይ ንቆልዑ ሰዓምለይ ኢላሃኒ፣ ንኹልና ደፊኦምና እንድዮም። እንታይ ንዓይ ደፊኦም፣ ንዓ ስሒቦም፣ ንምርኻብ ኢና ኣብ ቀረባ ስለ ዝነበርና ተሓናኒቕና እምበር ንኹልና ሰሓሒቦምና እዮም። እወ፣ ትዝክርኦም ዶ? እንታይ ዓይነት ሰባት እዮም እቶም ዝሰሓሕቡ? እንታይ ዓይነት ፍጥረት እዮም? ክትገልጾም ትኽእላ ዶ? እንድሕር ክትዝክርኦም ትኽእላ ኮንክን፣ እቶም ሽዑ ዝሕልዎም ዝሓለዎን እንታይ ሽዑ ደኣ እሞ ንዓይ ኮፍ ኣቢሎም ወተሃደር ሓላዊ ገይሮም፣ መን ነጊርኪ፣ ከመይ ጌርኪ ፈሊጥኪ መጺኺ ኢሎም ኣዋጢሮምኒ። ግና ዋእ መቸም ከምቲ ደበልዎ ናይ ብሓቂ መበልዎ፣ ግና ብዝኾነ ከይትዛረቢ ርእየያ ከይትብሊ ኢሎም ኣፋንዮምኒ። ኦ፣ ርእየያ ከይትብሊ ከማን ተባሂልክን? እወ፣ ርእየያ ከይትብሊ ተባሂለ፣ እወ። ከምኡ ከሎ ድዩ? እወ፣ ኣሎ፣ ኣሎ። ብጣዕሚ ይገርም። እሞ ዕድል ጌርክን ኢኽን ንስኽን ርኢኽን እምበር እቶም ካልኦት ከምዚ ናትክን ዕድል እወ፣ እሱ ደኣ ኣብ ናይ በዓል ጴጥሮስ ኣበይ ኣሎ? ስጋዕ ሕጂ 18 ዓመት መን ርእይዎም? እሞ ነቶም ስድራ ቤት ኣብ ማሕዩር ኣትዮም ዘለዉ ንዕኦም እዮም ብዝያዳ ከይትነግራ ማለትን ነቶም ካልኦት ከዓ ርኤ ጓለይ ከይትብላ እሞ እሶም ከዓ ስድራኦም ደልዮም ከይሓቱ ከይመፁ ማለት ድዩ? እንደ እንታይ እሞ ፈሊጠ ኢልካኒ፣ እንታይ ገይሮም ከም ዘጠንቀቕዎም እንደ። እንታይ እሞ ኣይተዛረብና ኣይዕለልና እንታይ እሞ ዋላ ሓንቲ ንምርኣይ ኢና ተራኢና እምበር ዋላ ሓንቲ ዘበልናዮ ይነበረና። ሓንቲ ሕቶ ከዓ ሕፅር ዝበለት፣ ኣብ ገለ ኣጋጣሚታት ዝገብርዎ ናይ በዓላት ኣርቲፊሻል ክትመፃ ኸ ከምዚ ግዴታ ዋላ ተዘይኮነሲ ኣብኡ ከምቲ መፃ መፀዋዕታታት ይግበረልክን ነይሩ ዶ? ኣብ ሓደ ሓደ ግዜ ሲ ስድራ ቤት እሱራት ኣብ ቅድሚት ከምፅኡ ኣብኡ ኮፍ ከብሉ ንርኢ ኢና ኣብ ገለገለ ስእሊ። ከምኡ ገለገለ ፈተነ ኸ ተገይርልኩም ዶ ክሳብ ካብ ኣይከድኩን ኣይነገሩ ኣይገብሩ ኣይሰዱለይን እዮም ከዓ። ኦኬ ኦኬ። ሕራይ እሞ ኣዴና፣ እስከ ክልተ ሰባት ዕድል ክበ ድሓር ክስታ ክንገብር ኢና። ሬድ ላይን በጃኹም ሕፅር ኣቢልኩም ትሕቶኹም ነዴና ኣቕርቡለን። ኣይተንውሕዎ ትሕቶኹም። ሬድ ያ ታንክ ዩ ኣዴና፣ ብጣዕሚ ብምስማዕና ደስ ኢሉኒ ኣሎ። ኣይገበርናን። ሕጂ እንታይ ክሓተክን ደልየ ሲ ኣብ ኣዘራርባኽን ሲ እንታይ ይረኣየኒ ኣሎ? ትብዓት ይረኣየኒ ኣሎ ማለት ሲ ከም ወላዲት መጠን ህግደፍ ንደቅኽን ጥራይ ዘይኮነ ነቶም ጀጋኑና ጥራይ ዘይኮነ ሲ ንዓኻትክን እውን ብሕማምን ብገለን እወ ብሕማምን ብገለን ብጓህን ተብላይ ግን ከምዚ ኣነ ዝረኣየኒ ኣሎ ዋላ ካብ ዘራርባኽን መዓንጣኽን ሸጥ ኣቢልክን ኢኽን ዘለኽን። በዚ ከዓ ብጣዕሚ ከመጉተክን ፈቱ። ሕቶ ናተይ እዞም ጀጋኑና ምስ ኣሰሩ ሲ ካብዞም ተሪፎም ዘለዉ ሓለፍቲ ድያ ዝነበሩ ወይ ኣዕሩኽቶም ዝነበሩ ወይ ኣብ ሰራዊት ዝነበሩ ሲ መፂኦም ዝሓትኹን ነይሮም ዶ? ሞራል ዝህቡኽን ኣጆኺ ተስፋ ዝህቡኽን ነይሮም ዶ? ኩላ ፈሪሓ ኩላ ድሓርሒራ። ዋው ብጣዕሚ ዘሕዝን እዩ። ኣጆኽን በላ ክወጊሓ ፅባሕ ኣብ ደገ ክረኽቡኻ ከለዉ ጥራይ ይሓቱኻ እምበር ኣይጥይቑን ነይሮም። ኣይሓቱን። ዋ ተፈንፊንና እንዲና ነይሮም። ኣብ ደገ ተረኸብካዮ ቤተሰብ ዋላ ፈሪሕና እንዲና ከይንመፅእ እብለኻ። እንታይ ንገበርና የለና። ግርም ገይሮም እንዲዮም ነቲ ህዝቢ ገይሮም ኣሚኖሞ ወያነ ኢሎም። ሕማም ሕማም እቲ ህዝቢ ከዓ ሰነፍ ህዝቢ ኮይኑ ኣሚንዎ። ርእስና ርእሲ ማትና ኣሚንና ሽዑ ድሓር ተረዲእና። ብርቱዕ ወያነ ዝብል ሕማም ኣተኣታትዩ ማለት እዩ ናብ ሕብረተሰብ። ሰንዲዳ ሰንዲዳ። ፈውሲ ክርከቦ ዘይተደለየ። እስከ ሓውና ጎተና ከ ኣሎ እንዲ ጎተና ትሰምዓና ተለኻ? ጎተና ትሰምዓና ተለኻ? ትሰምዓ ተለኻ ጎተና? እወ ሓይሊ መንእሰይ ይሰማዕ ኣለኹ። እዋ ቤላ ስማዕ ኣለኻ ጎ። ሕራይ ሕራይ። ያ እማማ መዝገበ ከመይ ቀኒኽን? እግዚኣብሔር ይመስገን። ደሓን ዲኻ ዝወደይ? እንቋዕ ደሓን መጻኽናና ብሩኽ መስቀል ይግበረልና ንኹላና። ኣሜን ኣሜን። እንኳዕ ደሓን ጸናሕኩም። መቸም ከምዚ ሎም መዓልቲ ክነዘኻኽረክን ጽቡቕ ኣይነበረን፣ ግን ክመሃርዎ ከዓ ስለ ዘለዎም እዞም ኣሕዋትና እዞም ንኣሽቱ እቲ ዝሓለፈ ተጋድሎን እቲ ሕጂ ዘለዎ ስቃይን ዘለና ሓላፍነት እውን ክንፈልጥ ስለ ዘለና ኢና ሎም መዓልቲ ኣድኪምናክን ዘለና እሞ ደሓን ደሓን። ኣይትሕመቑ ጥራይ ኣይትሕመቑ ይብለኩም። እወ ቅልል ዝበለ ዕላል ክንገብር። ኣነስ እንታይ ክሓተክን ደልየ ማማ፣ ንኣብነት ኣያና ጴጥሮስ ሰሎሞንን ከምኡ ከዓ ሓፍትና ኣስቴር ዮሃንስን ኣብ ሓዳር ኣብ ጽቡቕ ግዜ ከለዉ ሰበ ስልጣናት መቸም ኣብቲ ገዛ ኣመላለሱ ምንባሮም ፍሉጥ እዩ። ገለ ካብቶም ትዝክርኦም ሰበ ስልጣናት በዓል መን ነይሮም ክትዝክራና ትኽእላ? ብዙሕ ግዜ ኣተውቲ ወፃኢ ዝነበሩ ንዓኽን ዝፈልጡኽን እስኹም እውን ትፈልጥዎም ሲ በዓል መን ነይሮም? መቐለ ቀዳማይ ነይሩ፣ የማነ ተስፋይ፣ ወዲ ሰራን ድብልዎ ከዓ ነይሩ፣ እንድዒ ሽሙ ረሲዐዮ። ነይሮም እቶም ድዝክሮም። በዓል ከመይ የኽብሩኽን ነይሮም? ንኣብነት በዓል ጴጥሮስ ሰሎሙን፣ ኣያና ጴጥሮስ ሰሎሙን፣ ሓፍትና ኣስቴር ቅድሚ ምእሳሮም ከመይ የኽብሩኽን ነይሮም? ኣብቲ ገዛ ክረኽቡኽን ከለዉ ወይ ብዝኾነ ኣጋጣሚ ኣብ ገዛኹም ገለ ዕድመ ክትገብሩ ከለኹም ሲ ከመይ ነይሩ እቲ ኣኽብሮት? እዋ ሽዑ ደኣ እሞ እንታይ እሞ መግለፂ ኣለዎ? ካልእ ካልእ ነይሩ። ግና ዳሕራይ ግልብጥ ኢልካ ከምዛ ዘይፈልጥዎም ርስዕ ኣቢሎሞም። ኦኬ። ሕጂ ቅድም ኣያና ጴጥሮስ ሰሎሙን እዩ ተኣሲሩ። ናቱ ምውፃእ እንዳተፀበኽን ከለኽን ከኣ ሓፍትና ኣስቴር ከኣ መፂኣ ከኣ እንደገና ንዓ እውን ኣይገደፍዋን። እወ፣ ኣቦና ኣዶ እንዳኣስሩ። እወ፣ እወ፣ ብጣዕሚ ዘሕዝን እዩ። ሕጂ ኣያና ጴጥሮስ ካብ ዝተኣስረሉ ግዜ ጀሚሩ ንምውፅኡ እንታይ ፈተነ ትገብራ ነርክን? ማለትሲ እንታይ ገይሩ እዩ ተኣሲሩ? ገለ እንታይ ዋሕስ ዶ ክንደሊ? መዓስ እዩ ቤት ፍርዲ ዝቐርብ? ገለ ገለሲ እንታይ ፃዕሪ ትገብራ ነርክን? ንኣብነት ኣብቲ ቅድሚ ሓፍትና ኣስቴር ምምፃእ ናብ ኤርትራ ማለት እዩ። ክንድዚ ድነውሕ ኣይመስለናን እዩ ነይሩ። ይወፁ ኾኑ፣ ይወፁ ኾኑ ኢና ንብል። ግና ምስ ሰብ ክትዛረብ ኣይትኽእልን ኢኻ፣ ንሰብ ኣይትኣምኖን ኢኻ። እንደገና እቲ ኩነታቱ ኣንፈት ስለ ዘይብሉ፣ ኣብዚ ከምዚ ተኣሲሮም ኣለዉ እንድሕር ደይትበሃሎሲ ከመይ ጌርካ ኢኻ እሞ ሓንቶም ኣበይ ከም ዘለዉ ደይፈለጥካ ከመይ ጌርካ ጠበቃን ቤት ፍርድን ክትብል? እወ፣ እወ፣ ናይ ብሓቂ፣ ናይ ብሓቂ። ሕጂ ከምኡ እንዳኾነ ከሎ ብኡ እንዳተሻቐልክን ከለኽን ግን ኣስቴር ክትመፅእ ምዃና ሓቢራትክን። ከመይ ፍርሒ ዶ ነይርክን ዋላስ ዋላ ሓንቲ ኣይገብርዋ ነይሩ ኢልክን ሓስባ እሞ ክትመፅእ ዶ ተተባብዓ ነይርክን ዋላ ክትተርፍ ተተባብዓ? ኣይተባባዕኽዋን። ኣብ ርእሲ ላታ ተወሰኸታ ከይትኾነና ኢለያ። ወይ ከዓ ፍርሒ ስለ ዝነበረ ኣብ ቴሌፎን ብዙሕ ኣይንዛረብን ኢና። ግና ደሓን ክመፅእ እየ፣ እንታይ ዝገበርክዎ ኣለኒ፣ ንኣምላኽ ኣሚነ ክመፅእ እየ ኢላትኒ። ንኣምላኽ ጥራይ ድያ ዋላስ ካልእ ዝሰርሓቶ ነይርዋ ፀገም ከም ዘይወረዳ ዘረጋግፅ፣ ኣብኡ ምስ መፀት ከም ዘይትእሰር ዘረጋግፅ ሲ ካልእ ገለ ነገር ዝገበረቶ ፃዕሪ ዶ ነይርዋ ዋላስ ደሓን ዋላ ይተኣሰር ኣነ ደቀይ ዋላ ሓንቲ ደቂቕ ትኾን ርኣየ እምበር ዋላ እሰሩኒ ኢላ ድያ ቀቢፃ መፅያ? እንታይ እቲ መጨረሽታ ንውሳኔ ስጋዕ ከምኡ ዘብፅሓ? ንሰምዕ። እንታይ ትሰምዓ ማማ? ድገምሉ። እስከ እንታይ ሰሚዕክን ማማ? ወዲቕ። እወ፣ ደሓን ኣላ፣ ኣላ። እወ፣ ሕራይ። ሕጂ ክምልሰ፣ ሕራይ፣ ሕጂ። ሕራይ። ንግርማ ኣስመሮም ሓቲታቶሲ ሽግር ኣየጋጥመክን እዩ ኢልዋ ድብል ካብ ሰብ። እወ። ሕጂ እውን ኣይስማዕን ኣሎ ጆጆ ሓወይ። ሕጂ፣ ሕራይ። ንግርማ ኣስመሮም ሕቶ ኣቕሪባትሉ፣ ድገጥመኪ ሽግር የለን ኢልዋ ድበሃል ንሰምዕ። ኦኬ፣ እወ፣ እወ። ብወረ ሰብ። ብወረ፣ ብወረ። እምበር ንዓና ስጋዕ ሕጂ ረኸብናያ። እወ። ወል፣ ከምኡ እዩ። ግን ንኣብነት እንታይ ከ ማለትሲ፣ ኣይ ኖው ሰብ ክፈርሓኩም እዩ። ንስኻትኩም እውን ጥቃ ሰብ ክትቀርቡ ክትፈርሑ ኢኹም ኣብቲ ሽዑ ዝነበረ። ግን ቤተሰብ እሱራት፣ ንኣብነት ሕጂ ሰይተያና ሃይለ ሮማ፣ ሰይተያና በራኺ ገብረስላሴ፣ ካልኦት ካልኦት ኣንስቲ እሱራት፣ ቤተሰብ እሱራት ከም ገለ ክትራኸቡ ዶ ነይርኩም? ተዕልሉ ዶ ነይርኩም? እንታይ እዩ፣ መዓስ እዩ ዝርህዎ ዝርህወና ወይ ገለ? ምስ ሮማ ንዛረብ ነይርና እምበር ምስ ካልእ እኳ ክንድቲ ይኮነን። ምስ ካልእ ኣይትራኸቡን ኢኹም? እወ፣ ምስተን ሽግር ዝረኸባ ከማና ቁሩብተይ እምበር ምስ ካልእ ኣይንዛረብን ኢና። ዋላ ተዛረብና እቲ ሰብ እንድዒ እንታይ ከም ዝኾነ ንምንታይ ከምዚ ኢልካ ትዛረብ እዩ ድብለካ። እወ፣ እወ፣ ፈሕ፣ እወ። እወ። ቆልዑ ኸ እንታይ ይስምዖም ነይሩ? ንኣብነት ኣብ ቤት ትምህርቲ ኣብ ገለ እንታይ ይብልዎም ነይሮም? ብዙሕ ሲ ኣቦኦምን ኣዲኦምን ተኣሲሮም ከም ዘለዉ ቆልዑ ፈልጡ ነይሮም ይኾኑ ኖ? እንታይ ይገጥሞም ነይሩ ኣብ ቤት ትምህርቲ? እቶም ዓበይቲ ይፈልጡ ነይሮም። እታ ንእሽተይ ግና ንሓብኣላ ኢና ነይርና። ደሓር ብገለገለ ኣብ ቤት ትምህርታ ሰሚዓቶ። ከመይ ክትብል ሰሚዓቶ ማለት እዩ? እንታይ ኢሎማ? ሓንቲ መምህርና ሲ ነተን መማህርታ ንመዓዛ ኣቦኣን ኣዲኣን ሲ ተኣሲሮም እዮም ዘለዉ፣ ንሳ ግን ኣይትፈልጥን እያ ኢላ ነጊራተን፣ እቶም ቆልዑ ከዓ ነጊረና። እሞ ሽዑ እንታይ ተሰሚዕዋ ገዛ ምስ መፀት፣ ምስ ንዓኽን ይኹን ንኻልኦት? ሓቲታትና ሓስያ እያ፣ ሓስያ እያ ኢላትና ነታ ቆልዓ። ደሓር ባዕላ ኣብ ኢንተርነት ከይዳ ረኺባቶ ባዕላ። እሞ ሽዑ ከመይ ተሰሚዕዋ ሽዑ? ነቲ ምስ ረኸበቶ ምስ ኣበለሲ፣ እንታይ ተሰሚዕዋ ማለት ሲ ብኸመይ ክትገልጾ ፈቲና እቲ ሽዑ ዝተሰምዓ? ወሽዑ እንታይ ኢላትና ተን ቆልዑ ምስ ነገራ ኣቦኽን ኣዴኽንሲ ሰልዲ ሰሪቖም ተኣሲሮም ኢለናኒ ትብለጽኩም ኢላሃንስ እዚ ንብዓተይ ምጽእ ኢሉንስ ሕዝ ኣቢለዮ ኢላትና። እስኽን ከ ብኸመይ ኣተባቢዕክንኣ ሽዑ? እንታይ ክተተባብዓስ እንታይ ተጠቒምክን? ኣነ ደኣ ዳሕራይ ደኣ ዳሕራይ ብግቡእ ተነጊራ እምበር ሓደ ግዜ እውን ኣብ መገዲ እንዳኸድና ሓደ ኣነ ደኣ ናይ ኣስቴር ከምዚ ከምዚ ምስ በለ ብዙሕ ክትፈልጥ ኣይደለኽዋን፣ ንሳ ግና ጎራሕ ስለ ዝኾነት ተረዲእዋ። ማማ ደኣ ተኣሲራ ድያ ኢላትኒ። ተጋግዩ ኢለያ። ከመይ ገይሩ ጋገ ደኣ ኢላትኒ። ብኸምኡ ብዙሕ ሽግር ኣጋጥመና ነይሩ። እወ እያ። ወል ኣነ ሕጂ ማማ ኣነ ኣይርእን እየ፣ ዓይነ ስውር እየ። ኣስቴር ከም ብወረ ኣብኡ ከለኹ እየ ዝፈልጣ እምበር ማለት ሲ ቀጣን ድያ ረጓድ ገለ ኣይፈልጥን እየ። ቅድሚ ምእሳራ ኣስቴር ከመይ ነይሩ ቅርፀ ሰውነታ? ቀጣን ነዋሕ ነይራ። ምስ ተኣስረት ርኢኽና ነርክን ሓደ መዓልቲ። ቅድሚ ምእሳራን ድሕሪ ምእሳራን ኣብ ሰውነታ እንታይ ለውጢ እንታይ ፍልልይ ርኢኽን? ድሕሪ ምእሳራ ደኣ እቲ መጀመርያ ክሪኣ ሓቂ እሳ ድያ ኣይሳን ኢለ ገግየያ። ደሓር ናብቲ ናይ ሕክምና ኣብቲ ናይ ካብ ክሳድ ንላዕሊ እንድያ ኣትያ። ናብኡ ክትኣቱ ምስ ረኣይክዋ ኣብታ ኣብ መጻብቦ ኣብኣ ኢና ተራኺብና። እምበር ሕብራ የለን። ከመይ ከዲኖም ኣምፂኦማ ሽዑ? እንታይ ዓይነት ክዳውንቲ ከዲኖም ኣምፂኦማ? ናታ ክዳን እያ ተኸዲና ነይራ። ናታ ክዳን ተኸዲና? እወ፣ ስረን ጃኬትን ገይራ። ኦኬ። ምስ ረኣየትክን እንታይ ተሰሚዕዋ? ንመጀመርታ ምስ ረኣየትክን? ተሓናኒቕና ተሓናኒቕና። እዋ እዋ። ተሓናኒቕና ብሓይሊ ንዓኣ ስሒቦም ንዓይ ፈልዮም ብሓይሊ ኣስቴር ኢሉ እንዳፈለጥኪ ኢልዋ እንታይ ክገብር ተኣዚዙ እዩ ሓቁ። ኣብ ገጹ ከ እንታይ ክተንብባ ክኢልክን? ኣብ ገጽ ናይቶም ንዓኣ ዝደፍእዋ ዝነበሩ ንዓኽን ዝደፍኡኽን ዝነበሩ ሲ ተኣዚዞም ዝገብርዎ ዶ መስሉ ዋላስ ብጭካነ ዝገብርዎ ዝነበሩ ይመስሉ? ተኣዚዞም ዝገብርዎ እዮም ዝመስሉ። እምበር ብውሽጦም ሕልንኦም ሲ እወ እሱ ሕራይ እቲ ኮፍ ኣቢሎም ክሓቱኒ ከለዉ ተኣዚዞም ሽዑ ተዛሪበ ኣነ ግና ኣይ ሕማቕ ኣይመለሽለ። እዚ ኩሉ ተጋዲልካስ ነዚ ኢለ ተዛሪበ ሕማቕ ኣይመለሽለይኒ። ያ እስኪ ናይ ክልቲኦም ጠባይ ማለት ሲ ኣያና ጴጥሮስ ሰሎሙን ይኹን ከምኡ እውን ሓፍትና ኣስቴር መዓስ እዮም ንገድሊ ከይዶም? ክንደይ ዓመታት ተጋዲሎም እዮም መፂኦም? ኣበይ ከመይ ማለት ሲ ከመይ ነይሩ እቲ ስልጣኖም ሓላፍነቶም ከመይ ነይሩ? እዋይ እሱ ጴጥሮስ ናይ ብሓቂ ሕያዋይ ጠባይ ሰብ ኩሉ ደብል ነይሩ። ናይ ብሓቂ ዝፍቶ ጠባይ ነይርዎ፣ ምስ ኩሉ ዝሰማማዕ። ግና ዝተጋደለሉ ግዜ ብዙሕ ኣይዝክሮን እየ። ኣስቴር ከዓ 10 ገለ ዓመት እያ ተጋዲላ መስለኒ። ክንደይ ክፍሊ ወዲኣ ክትከይድ ከላ ኣስቴር? ዩኒቨርሲቲ ካልኣይ ዓመት እንድያ ትምሃር ነይራ ኣዲስ ኣበባ። ኣብ ኣዲስ ኣበባ ትመሃር ነይራ፣ ካብኡ ቋሪፃ እያ ከይዳ። እወ፣ ካብኡ ንሕና ሰዲድናያ፣ ንሶም ባዕሎም ጠዋውዮም ጠዋውዮም በስመራ ገይሮም ኣውፅዮማ። ዝገርመካ እቲ ክንወፅእ ከለና መዓዛ ጓል 12 ዓመት እንድያ ነይራ። እወ። ኣብ ኣዲስ ኣበባ ማማ ትመሃረሉ ነበረት ቤት ትምህርቲ ኣርእዩኒ ኢላ ኣርኢናያ። ኣበይ ትመሃር ነይራ ማለት እዩ? እዋይ ኣዲስ ኣበባ ኣየናይ ምዃኑ ዳ ኣብ ኣዲስ ኣበባ ኣብቲ ትመሃረሉ ዝነበረት ዩኒቨርሲቲ። እወ፣ ክመፁ ከለዉ ተተሓሒዞም ብኣዲስ ኣበባ ተረዲእኒ። ከሳላልጡ ከለዉ ጉዳዮም ኣብኡ ኣነ ኣብቲ ኣስመራ ትመሃረሉ ዝነበረት ይመሲልኒ ነይሩ። እወ። ኣዲስ ኣበባ እያ። ኣዲስ ኣበባ። ኣርእዩኒ ኢላኒ። ወል እሞ ሕጂ 18 ዓመታት ኣያና ጴጥሮስ ከምኡ እውን 16 ዓመት ዝኣክል እውን 17 እወ 17 እያ ኮይኑ ኣሎ ተኣሲራ ኣላ ሓፍትና። ህዝቢ ሲ እንታይ ክገብር ይኽእል ኢልክን ትሓስባ? ኣብዚ ውሽጢ 18 17 ዓመት ሲ እዚ ጨካን ገበል ብጭካነ ኣሲርዎም ንዓኣቶም። ንሕና ከም ህዝቢ መጠን ንዓና ክብሉ እዮም እዞም ሰባት እዚኣቶም ተጋዲሎም ህይወቶም ክህቡ ኢሎም ከይዶም፣ ዳሕራይ እውን ድሕሪ ነፃነት እውን ካልኣይ ግዜ ህይወቶም ንዓና ክብሉ፣ ንሓርነትና፣ መጀመርታ ንነፃነትና፣ ድሓር ከዓ ንሓርነትና ክብሉ ክልተ ግዜ ኣብ ሓደጋ ኣትዮም። እንታይ ክንገብር ነይሩና ኣብዚ ውሽጢ 18፣ 17 ዓመት? እንታይ ዘይገበርናዮ ኣሎ? ብሕጂ ኸ እንታይ ክንገብር ምደለኹም? እዋ። ሽዑ እቲ ሰብ ንቐዳማይ ኩልና ሽዑ ኣይተረዳእናን ነይሩ። ድሕሪ ክንደይ ተረዲእና። ምስ ተረዳእና እውን ሓድነት ኣይገበርናን። ክሳዕ እዛ ሕጂ ሓደ ኮይንና ኣይመጎትናን። እወ፣ እወ፣ እወ። ኣብዚ ወፃኢ ኸ ማማ፣ ንኣብነት ሲ፣ እንታይ ንሓስብ ንሕና ሓደ ሓደ ግዜ ኣብዚ ክንዛረብ ከለና፣ እስኻትኩም ንዓና ብርግፅ ከምኡ ክትብሉና ቅኑዕ እዩ። ማለት ሲ፣ ስለምንታይ ህዝቢ ኤርትራ ሲ ዘይዘከሮም ክትብሉና ቅኑዕ እዩ። ቤተሰብ እሱራት ኣብ ጓሂ፣ ኣብ ሓዘን ከም ትነብሩ ንፈልጥ ኢና። ግን እስኻትኩም ከ ከም፣ ማለት እቶም ቤተሰብ እሱራት ከም ናይ ውፅዓት ማሕበር፣ ናይ ግፉዓት ማሕበር፣ ቤተሰብኩም ዝተጨውዩኹም ዝጠፈኡኹምን ማሕበር መስሪትኩም ንርእስኹም ተቃሊስኩም ንዓና ክተቃልሱና ኸ ዝፈተንኩሞ ከሎ ዶ? ገለ ማለት ሲ ሓሳብ ኣሎ ዶ? ከምኡ ክትጥርነፉ እዞም ኣብዚ ወፃኢ ዘለኹም ዋላ? እሱ፣ እቶም ንኣሽቱ እንዲ ክገብርዎ ድግብኦም እወ፣ ነይሩ፣ ማማ፣ ግና ይርዳእኒ፣ ይርዳእኒ፣ ሓቅኽን። ሕጂ ሲ፣ እወ። ትራኸቡ ዶ? ኣብዚ ወፃኢ ኸ ትደዋወሉ ዶ? ትፀናንዑ ዶ ነንሕድሕድኩም? ንኣብነት ወዲ ድሩዕ፣ ኣያና ሰንጋል፣ ካልኦት እውን ደቂ ዕቁበ፣ እወ፣ ደቂ ዕቁበ፣ እወ። እዚኦም ኩሎም ትራኸቡ ዶ ሓደ ሓደ ግዜ? ደቂ ብርሃነ እራኸቡ እዮም። ግርም፣ ግርም። ይላዘቡ ዶ? ብፍላይ ቆልዑስ መጀመርታ እወ፣ እወ፣ እዛራረቡ እዮም። ተስፋ ከይቆርፁ ገለሲ ይተባብዑ እዮም። እንቋዕ እሞ ማማ፣ እንቋዕ ሓጎሰክን። እዚኣ እውን ዓንተወይ ረሲዐያ እንዴ። እስኽን ከም ኣደ፣ ከም ኣቦ ጥራይ ዘይኮነ፣ ከም ዓባይ እንኮላይ ኮንክንሲ፣ ነዞም መንግስቲ ዘዘኽተሞም ቆልዑ ክንዲ ኩሉ ኮንክን ካብቲ ዓዲ ብነብስኽን ኣብ ሓደጋ ኣውዲቕክን ኣውፂኽንኦም ጥራይ ዘይኮነ፣ ዝሓለፈ ጉንበት እውን ተመሪቖም እዮም ክልተ ካብቶም ደቂ ኣያና ጴጥሮስ። መጀመርታ እንቋዕ ሓጎሰክን። ካብቲ ኩሉ ወፂኦም እንቋዕ ከዓ ነዚ ክትሪኣ እግዚኣብሔር ፃማኽን ሃበክን፣ ነዚ እንቋዕ ኣርኣየክን። እወ፣ መስገን፣ መስገን፣ ኣምላኽ መስገን። እወ፣ ናይ ብሓቂ። ሕጂ፣ እዞም ቆልዑ ተተባብዖኦም ዶ? ጠበቃታት ናይ ኣቦታቶም ክኾኑ፣ ንህዝቢ ድሕሪኦም ወዲቦም ክቃለሱ፣ ኣቦይ ኣበይ ኣሎ፣ ኣደይ ኣበይ ኣላ፣ ኣምፅዋ ክብሉ፣ ነቲ ስርዓት በፍንጩ ከም ዝግደድ ክገብሩ፣ ኣብ ቅድሚ ሕጊ ከቕርቡ ሲ ትምዕድኦም ዶ ማማ? ወይ ቤተሰብ? እሶም እምበር ካባይ ንላዕሊ ንሕናሲ ኣብኡ ኮይንና ከነብል ነይሩና ይብሉኒ። እወ። እወ። እሞ ኣብኡ ኮይንና ክንቃለስ ነይሩና እዮም ድብሉ። ከምኡ ይብሉ። ኦኬ። ዋላ ሕጂ እውን ከምኡ እዮም ድብሉ። እወ፣ እወ፣ ተረዲእኒ፣ ተረዲእኒ። ሕጂ፣ በዚ ኣጋጣሚ እዚ ሎም መዓልቲ መፂኽን ኣለኽን። ንሕና ቅድሚ 18 ዓመታት እቶም ጀጋኑና፣ እቶም ሃብሮማትና፣ እቶም ሓዮታት ኤርትራ ኣጥፊእና። እሶም ምስ ጠፍኡ ድሕሪኡ ጠዓመናን መንእሰይ ጸኒቱ፣ ህዝቢ በሪሱ፣ ዓዲ ዓንያ እንሀለትልክን ኣብቲ ዝሓመቐ ደረጃ በጺሓ። እሺ፣ ሕጂ ደሎ። ንዕኦም ስለ ዘይተኸላኸልና፣ ንዓና እውን ዝከላኸለልና ኣይረኸብናን። ሕጂ ንጠፍእ ኣለና። እሞ ከም ህዝቢ እዚ ይኣክል መስሪትና እኳ እንተለና፣ እንታይ ክንገብር ኣለና ኢልክን ትመኽራና ከም ኣደ? ሰሚርና ሓደ ኮይንና፣ ሓደ ኮይንና ክንጋደል ኣለና። ብዘይ ሓድነት ትግበር ነገር የላን። እቲ ዝቐደመ ምፍልላይ ይኣክል። ብብሄር፣ ብኣውራጃ፣ ብገለ ብገለ እዚ ኣይሰርሕን እዩ። ሓደ ኮይንና ከምቲ ቀደም ሓደ ኮይኖም ተቓሊሶም ደበሉ፣ ሕጂ ከዓ ከምኣ ክትከውን ኣለዋ። ሕራይ ማማ፣ ኣነ ነዊሕ ዕድመ ጥዕና ነቶም ካብ ከተማና ካብ ገዛኽን ዝጠፍኡ ደቅኽን፣ ክልተ ደቅኽን፣ ጓልክንን ሰብኣይ ጓልክንን ክትሪኣ እግዚኣብሔር ነዊሕ ዕድመን ጥዕናን ሃብክን። ኣሜን፣ ኣሜን፣ ኣሜን ዝወደይ፣ ኣሜን፣ ኣሜን። የቐንየለይ ማማ። ኣሜን፣ ኣሜን። ኣይትሕመቑ፣ ኣይትሕመቑ። ኩልኹም ተኣሳሲርኩም ሓንቲ ኮንኩም ሓድነት እያ ትሰርሕ። ኣይትሕመቑ ዞም ደቀይ። የቐንየልና ኣዴና፣ ሕጂ እውን ደጊምና ኣዴና መዝገበ፣ ንበዓል ኣስቴር ክትዝክራ ከለኽን ወይ ገለ ደርፊ ክትሰምዕኦ ከለኽን ነስቴር ተዘክረክን ደርፊ ኣላ ዶ ገለ? ጸኒሕና ክስታይ ክንገብራ፣ ገለ ደርፊ ክትሰምዓ ከለኽን ንበዓል ኣስቴር ትዝክራሉ ደርፊ ኣላ? ኖ፣ ኖ። ሕጂ እንታይ እዩ ዝብለኪ ዘሎ መሲልኪ መዝገብ፣ ኣስቴር ወይ ከዓ ንጴጥሮስ ኣብቲ ገዛ ብሓንሳብ ከለዉ ቅድሚ ምእሳሮም ዝፈትውዎ ዝነበሩ ደርፊ ክጋብዘኪ ስለ ዝደለኹ ድሕሪ እዚ መደብ እዚ እንታይ ትዝክሪ? ዓይነት ደርፊ ተደጋጊሞም ሰምዕዋ ነይሮም ወይ ይፈትውዋ ነይሮም ትፈልጥዮ ተለኪ ሲ ኣነ ከዓ ክጋብዘኪ ናተይ ይብል ኣሎ እዚ ሃይለ መንእሰይ ዝበሃል ቆልዓ። ናይ ደርፊ እንታይ ኢኸ ማለት ወልደ? ደሓን ክዝክራ፣ ሃይለ መንእሰይ ስጋብ ትዝክራ፣ ኣደይ መዝገብ ናይ ብሓቂ ጽንዕቲ፣ ውፍይቲ፣ ዓቃል፣ ምስ ሰብ ዘለዋ ርክብን ዝምድናን ሓያል፣ ናይ ኣደን ናይ ኣቦ ናይ ኣደ ናይ ኩሉ ትኽእል፣ ንኩላትና ኢኻ። ንዕኦም ጥራይ ዘይኮነስ ንዓና እውን ኣብዛ ከም ዓቢ ዳዕሮ እያ ተጽልለና ማለት እዩ። ንሳ እያ ሓበና፣ ንሳ እያ ኣዴና ከዓ ንዓና ማለት እዩ። ምክንያቱ ንሕና ሕጂ ከም ህዝብን ከም ሃገርን ተበታቲንና ኣብ ዘለና ግዜ ኣዴታትና እሱራት እየን። ምናልባት ኣብዚ መደበር እዚ፣ ኣብዚ ቦታ እዚ ዒራዒሮ ዝበሃል ኣብ ከምዚ ኣለዎ እንተዘይበልና ኩሉ ኤርትራዊ እንተ ብወታደር ዝሕሎን ዘይሕሎን እቲ ፍልልይና ማለት እዩ። ስለዚ ሓደ ኢና። ንሳ ከዓ ኣዴና ከዓ ተባዕ እያ፣ ኣብነታዊት እያ። ነዞም ቆልዑት ከዓኒ ኣሪገ ከይበለት፣ ሸምጊለ ከይበለት፣ ደኺመ ዓዲ ዋና ኣቦይ ኣይመፆ፣ ኣቦሓጎይ ኣይመፆ፣ ቋንቋ ፀጊሙኒ፣ ባህሊ ሸጊሩኒ ከይበለት ኣብቲ ዝብፃሕ ኣብፂሓቶም። ድሮ እኳ መስርዕ ሒዞም ህሉ እዮም፣ ገለ ካብኦም ክሰምዕዎ ኢኹም። እዚ ከዓ ፍረ ፅንዓታን ፍረ ተወፋይነታን ፍረ ኩሉ ከም ኣደ እሞ ከዓ ኣብ ትሕቲ ህግደፍ ኮንካ ኣብዚ ዕድመ እዚ እዚ ሓላፍነት እዚ ክትሽከም እሞ ከዓ ኣብ ስደት ከዓ ድሕር ተወሲኽዎ ነብሲ ወከፍኩም ትፈልጥዎ ኢኹም እየ ዝብል ንኩልና ዘሎ ስለ ዝኾነ፣ ስለዚ ደጊመ ብሽምኩምን ብሽም ኩሉ ኣብ ደገን ውሽጥን ዘሎ ህዝቢ ኤርትራ ኩልና እሱራት ስለ ዝኾንና እዛ መዓልቲ እዚኣ ከም ፍሉይ ደኣ ንዕኦም ንዝክረላ መዓልቲ ትኹን እምበር ንኩልና ኣብ ደገን ውሽጥን ኣቲና ዘለና ተፈላሊና ፋሕ ብትን ኢልና ዘለና እሱራት ስለ ዝኾንና መዓልትና እያ ማለት እዩ። ስለዚ እዚ ማእሰርትና እዚ ከብቅዕ ኩልና ኢድ ንኢድ ተተሓሒዝና ከምቲ ኣደይ መዝገብ ዝበለቶ ብዘይ ምፍልላይ ከምቲ ናፅነት ብሓድነት ቆላና ከበሳና ኣስላማይና ክስታናይና ብኩሉ ዓይነት ምስ ኤርትራ ምዕቡል ዘመናዊ ዝኾነ ንዓለም ኣብነት ታሪኽን ዝገደፈ ልሉይ ቃልሲ ኣካይድና ዝተዓወትናዮ ሕጂ ኸዓ ንሓርነትና ከምኡ ዓይነት ዕጥቂ የድልየና ኣሎ እያ ትብለና ዘላ እሞ ኣብ ልብና ሕድሮ። ንኩሉ ዝገበርኩምና ዓመት ዓመት ኣበርክቶ ተዘክሮ ከይርስዑ ህግደፍ እኳ ክበታትነናን ታሪኽናን ጀጋኑናን ከጥፍእን ክቐብርን እንተሓሰበ ንሕና ግን ኣይሞትናን ኣለና ዝብል ዕላማ ሒዝኩም ንኩሉ ወዲብኩም ኣብዚ ምዕዳምኩም ከዓ ብሽመይን ብሽም ኣደይ መዝገበን ብሽም ኩሎም ደለይቲ ፍትሕን ከየመስገንኩኹም ክሓልፍ ኣይደልን። ክብረት ይሃበልና። ካልእ ትላበውዮ እንተሎ በዚ ኣጋጣሚ፣ ዝተረፈኪ ዝዘከርክዮ እንተሎ እታ ደርፊ ከዓ እንድሕር ዘኪርክያ ኤረና፣ ኤረና ግምጃ ክስልማ። እወ፣ ኤረና ትብል መዝሙር፣ ንሃገርና ግምጃ ክንሽልማ ትብል እያ ትብለካ ዘላ። ምስ ወዳእካ ሓይሊ መንእሰይ ኣይትረስዓያ። ንዓኻ ክንሰምዓካ ኢና። ሕጂ ናይ መስቀል ምስ ኣዴና መዝገብ መንግስቱ ቡን ንሰቲ ኣለና። ንኩልኩም ርሑስ ኣውደ ዓመት። እንድሕር ዘረሳዕኩሞ ትሓትዋ በዚ ኣጋጣሚ ረኺብናያ ከለናስ እዚኣ ተሪፋትኒ ትብሉ ተለኹም ግን ንእሽተይ ዕድል ክበኩም፣ ናባኻ ግለጽ። ታንክ ዩ። ኖ፣ ሕጂ እውን ንሕና የቐንየልና ክንብለን ኣዴና መዝገበ። ኣብ መንጎ ገለ ነገር እንድሕር መፂኡ ከነእትወን ኢና፣ ለኣኑ እቲ መደብ ነዊሕ። ቀዋሊ፣ ቀዋሊ። ኣብኡ ከለና፣ እወ፣ ከምኡ ክንቅፅል እውን ስለ ዝኾና፣ ታንክ ዩ፣ ጁጁ። ኮፍ ኢለ ንስምዓ፣ ደሓነይ ንዓኣ ከነእትዎም ኢና፣ እቶም ናይ ኤሮጳ ከይደቁሱና ምእንታን፣ እቶም ብዝያዳ እቶም ናይ ገዛና ኢድኩም ሓፍ ተብሉ ዘለኹም፣ ንቕድም ንዓኣቶም ክንሰምዕ እሞ ድሓር ኣብ ርእይቶ እንተኸድና ሓይሽ፣ ለኣኑ ብብዝሒ እንተኣሽሙ ኣብ መንጎ መንጎ እንድሕር ደንጉዮም ከነእትወኩም ንኽእል ኢና። እዚ ናይ ሎም መደብ ጌርናዮ ዘለና ንሕና ከም ህግደፍ ዘይኮነ ብስውኣት ኩሉ ግዜ ተሓቢኡ ዝሻፋዓሉ ንሕና እውን እንታይ ክንገብር ኣለና እዞም ሰባት እዚኦም ቅድሚ ሕጂ፣ ማለት ዓመት ዓመት ንዝክሮ ኢና። ዘኪርና ግን ኣብ ዓመት ኣይና ንዝክራ ካልኣይ እሞ ካልኣይ ተመሊስና ግን ስጋብቲ ዓመት ትመፅእ እሱራት ኣለውና ጥራይ እንዳ ንዛረብ። ንሕና ሲ ከም ደለይቲ ፍትሒ ከምታ ናይቲ ይኣክል ተወዳዲራ ምስኣ ትኸይድ፣ ዝኾነ ኹን መደብ ኣክሽን ጌርካ ብጠበቓን ብገለን ድዩ ነዞም ሰባት እዚኦም ንዝሓትሉ መንገዲ ንዝብል ሕልና እዩ እዚ ተገይሩ ዘሎ እሞ ንምቑዛም ጥራይ ወይ ከዓ ንሕና ከዓ ክንዝክሮም ጥራይ ዘይኮነስ ዝኾነ ኹን ተበግሶ ንክግበር ከም ዘለዎ እዩ ነዚ መደብ ዝተላዒሉ ዘሎ እሞኒ ኣብ ቦታኹም ኩልኹም ኤርትራውያን እዚኦም ኣርካናትና ንዓና ክብሉ ሓሊፎም ዘለዉ እዞም ኩሎም እሱራት ስጋብ ሎም እዛ ሰዓት እዚኣ እንዳተዛረብና ከሎና ዝእሰሩ ዘለዉ ኤርትራውያን ንሕና ከም ኤርትራውያን ኣብ ቦታና ተበግሶ እንድሕር ጌርና ንዝኾነ ኹን ነዚ ስርዓት እዚ ከነውድቖ ንኽእል ኢና። ስለዚ ኣብ ኣኼባ ትገብሮ ኣብቲ ናይ ይኣክል ናይ G15 ከምዚ ዝግበር ዘሎ ወይ ናይቶም እሱራት ስጋብ ሕጂ ዝእሰሩ ዘለዉ ሲ ጥርናፈ ጌርና ኣብዚ እውን ንሕና ኣዋፂና ጠበቓ ጌርና ኣብ መደባትና ኣልዒልና ነዚኦም ክንዝክሮም ከም ዘለና ነዚኣቶም ከዓኒ ብጠበቓን ብገለን ጌርና ክንከላኸለሎም ወይ ከዓ ከነለዓዕሎ ዘለና ጉዳይ ስለ ዘለና ድስኩል ጉዳይ እዚ ኣገዳሲ ጉዳይ ስለ ዝኾነ ኢና ንሕና ነዚ ርኢና ዘለና። ስለዚ ናባኻ መድረኽ ጎብለል ክቡር ሓው እቶም ኣጋይሽ ምሳኻ ዘለዉ ንዕኡ እትወና እንድሕር ኣለኻ ኮይንካ ጎብለል ድሕሪኡ መን ሽሙ ከነእትወካ ለይቲ ስለ ዝኾነ ናባኻ ከይመስየካ ጃልሃንቲ ጎብለል ናባኻ። ኦኬ፣ ይስማዕ ዶ ኣሎ? እስከ ሓደ ሓደ ይስማዕ ዶ ኣሎ? ኦኬ፣ ሓንሳብ ዕድል ሃቡን እሞ ሩፋኤል ሓዋ ኣስቴር ክኣቱ እዩ፣ ባዕሉ ክላለየኩም ማለት እዩ። ሓንሳብ። ኦኬ፣ ሩፋኤል፣ ኣስቴር ፍስሃጼን፣ ኣስቴር ዮሃንስ፣ ኣደ ኣስቴር ዮሃንስ ጸኒሓ፣ ኣስቴር ፍስሃጼን፣ ክልተ ኣስቴር እየን ዘለዋና። ኣስቴር ፍስሃጼን፣ ሩፋኤል፣ ኣስቴር ፍስሃጼን። ሓዋ እዩ ክኣቱ ዘሎ ሕጂ፣ ንዕኡ ንመብረሂ ኢለ እታ ማይክ ሒዘያ፣ ከምኣ ግበር ጎብለል። እወ፣ እስማዕ ኣለኹ ዶ? እስማዕ ኣለኹ። ሓንሳእ ቁሩብ ዕድል ሃቡኒ እንዲሉ። ይስማዕ እንተለኹ፣ እወ፣ ሓቂ ኣስቴር ሰይቲ ጴጥሮስ ሰሎሙን ኣዲኤን ሰሚዕና፣ ሕጂ ኸዓ ኣስቴር ሰይቲ ሸሪፎ ተዘይተጋገየ። ኦኬ፣ ሓይሊ መንእሰይ። መጺኻ ተሰሊጣ ተኾይና ጎን ሓዛ። ጽቡቕ ኣሎ። ኦኬ፣ ኦኬ። ሰላም ኦኬ፣ ካበለ። ሩፋኤል፣ ይሰምዑኻ ኣለዉ። ሽምካ ኣላሊኻ፣ ሽም ሓፍትኻ ኣላሊኻ ናብቲ መደብ እቶ ተዛረብ ሓወይ። ኦኬ እምባ። ኣነ ስማዕ ተለኹ መጀመርያ ስማዕ ኣለኹ ዶ? ሄሎ። ያ። ስማዕ ኣለኹ? ያ፣ ያ፣ ትስማዕ ኣለኻ፣ ሰምዑኻ ኣለዉ፣ ቀጽል። ኦኬ። ጽቡቕ ይስማዕ ኣሎ። ፍስሃጽዮን ይበሃል። ሓዋ ንኣስቴር ፍስሃጽዮን ሰሎሙን። ኣነ ንእሽተይ ሓዋ ማለት እዩ፣ ሕንሳስ ልደ። ሕጂ ኣብ ኣሜሪካ ነብር፣ ከም ኩሉ መንእሰይ ከኣ ኣብቲ ሃገራዊ ኲናት ምእንቲ ጥቕሞም ዝኸፈቶ ኲናት ኣብኡ ተሳቲፈ። እሞ፣ ኦኬ፣ ሓንሳብ እስከ ዕድል ሃቦ ተቖሪጻቶ ኣሎ። ሓንሳብ ጽንሑ ክቡራት ኣሕዋት። ኣብ መገዲ ኣብ መገሻ ስለ ዘሎ እዩ፣ ዕድል ንሃቦ ቁሩብ። ኦኬ፣ ሩፋኤል ሓወይ፣ ተቖሪጻትካ ኣብ ኲናት፣ ከም ህዝበይ ወይ ከም ሃገረይ ተሳቲፈ ምስ በልካ ካብኡ ተቖሪጻ፣ ካብኡ መሊእኻ ቀጽል። ኦኬ። ከም ህዝበይ፣ ከምቲ ንቡር፣ ከም ኩሉ መንእሰይ ሃገራዊ ክተት ተባሂሉ ዝከትት፣ ካብኡ ግን ብድሒሩ ተፈጥረ ናይ እቶም ጉጅለ 15 ሓደ ሕቶ እዩ ይሕተት። በዚ ምኽንያት ኣባይ ዝወረደ እውን ኣብቲ ሰራዊት ነይሩ። ብዝኾነ እቲ ደቂ ዓድና ኩሉ ክፈልጥዎ ይኽእሉ እዮም ዝነበሩ ማለት እዩ። ብኸምዚ ምኽንያት ምስቲ ዝነበረ ኩነታት ነቲ ዝነበረ ወርኮ ሰራዊት ገዲፈ ንስደት ኣምሪሐ። እዚ ይመስል እቲ ናተይ ሓፂር ድሕረ ባይታይ ማለት እዩ። ኦኬ፣ ሩፋኤል ሓወይ፣ ኣነ ክሓተካ ሓንቲ ሕቶ። ሕሳስ ልደት ነርካ ኣብ ገዛ። ተቕሪበን ወዲ ክንደይ ዓመት ነርካ ኣስቴር ክትእሰር ኮላ? ክትእሰር ኮላ? ይፍለጠካ ዶ ነይሩ እዋኒ? ክትእሰር ኮላ ምናልባት ወዲ 24፣ 27 ኣቢለ ገይረ ነይረ። ኦኬ። ጠይብ፣ ክወስድዋ ከለዉ ኣበይ ነይራ ንሳ? ካብ ገዛ ድዮም ወሲዶማ ወላ ኣብ ስራሓ ድያ ነይራ? ክወስድዋ ከለዉ ኣብ ገዛ እያ ነይራ። መጀመርያ ኣብቲ ናታ ገዛ ከይዶም ኣብኡ ስለ ዘይጸንሓቶም ድሓር ኣብቲ ናይ ስድራ ገዛ መጺኦም ወሲዶማ ማለት እዩ። ኦኬ። ሓይሊ መንእሰይ ኣለኻ ዶ? ሕቶ ትሓቶ ነገር ኣሎ ድዩ ሓይሊ መንእሰይ? ሓይሊ መንእሰይ። ኦኬ፣ እስከ ዋላ ኣብ ሪጋ ዘሎ ቅድም ሓደ ክልተ ዕድል እሞ ክንብል፣ ሓቅነት ኣለኻ ዶ? ሓቅነት፣ ሓቅነት፣ ደሓር ክስታይ ክንገብር፣ ኣብ መንጎ ጀላንቲ ወሪዱ ኣሎ ሪጋ፣ ወሪዱ ኣሎ። ኣብ መገሻ እዩ ዘሎ፣ ካብ ክልተ ሕቶ ኣይተንውሓ ኣለኻ፣ ኣብ መገሻ እዩ ዘሎ መገዲ። እዋል፣ ከምኡ ክንገብር። ሓቅነት ኣሕፅር ኣቢልኩም ፕሊስ ሕቶታት። ሕራይ ኣሕፅር ኣቢልና ክንዛረብ ኢና ደሓን። ከመይ ኢልኩም መጀመርታ፣ ነዘን ኣዴና ድምፂ ግበር ሓቅነት፣ ቁሩብ ዓው በል፣ ድምፂ ወስኸልና። ሕራይ ክውስኸላ እየ። ነዘን ኣዴና ከዓ ብዙሕ ኢና ነመስግን። እዚ ኩሉ ሽግርን ስቃይን ኣሕሊፈን ነቶም ጀጋኑ ዝወለድዎም ኣብ ፅቡቕ ቦታ ምብፅሐን ብጣዕሚ ነመስግን። ካልእ እቲ ጉዳይ፣ ጉዳይቶም ናይ ዝተወልዱ ዘይኮነስ ጉዳይ ኩላህና ስለ ዝኾነ ኣብ ጎድኖም ኣለና። ሎሚ ወግሐ ፅባሕ ክወግሕ እዩ። እቶም እሱራትና እውን ብኣካል ዝፍትሕሉ ግዜ ኣይክርሕቕን እዩ። ኣጆኹም ሓይሊ ሃብ ክብል ኢለ ኢደ ሓፍ ኣቢለ። የቐንየለይ። Thank you። ሓይሊ መንእሰይ ንኻልእ ዕድል ሃብ ሕቶ። ኦኬ፣ ጎተና ኣሎ ብሪጋ ተዘይተጋጌ። ጎተና፣ ጎተና፣ ጎተና ኣለኻ ዶ? ጎተና እንደን፣ ጎተና ኣብ ሪጋ ኣሎ ተዘይተጋጌ። ሬድ ስለ ዘይብሉ ሪጋ ዘየለ መሲልኒ። ግን ኣብ ሪጋ እዩ ዘሎ ናምበር ዋን። ጎተና ሰምዓኒ ተለኻ ጎተና። ሄሎ፣ ሄሎ፣ ሓይሊ መንእሰይ ኣለኹ፣ ኣለኹ፣ ኣለኹ። ወል፣ ንመን ኢና ንሓትት ዘለና ሕጂ? ሩፋኤል ኣሎ ምሳኻ። ኦ፣ ሩፋኤል። ኦኬ፣ ኦኬ። ሰላም፣ ሰላም፣ ሩፋኤል። ሃይ፣ ሰላም፣ ከመይ ኣለኻ? መስገን፣ መስገን። ዓሚ ተራኺብና ነርና፣ እንድሕር ትዝክሮ ኾንካ። ደዊለልካ ነይረ፣ ጎተና ወይ ሃይለ ኢለካ ነይረ ሽዑ። ሕጂ ኸዓ ዓመት ኮይኑ ንህለልካ ተራኺብና ማለት እዩ እንደገና። መገሻኻ ዘለኻ ከሕፅረልካ ትሕቶይ። ያ። ሶ፣ ናይ ኣስቴር ፍስሓፅዮን ሓፍትና ኢና ንዛረብ ዘለና መስለኒ፣ ሓቀይ? ያ፣ ያ። እወ። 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 ወል፣ ሓንቲ ፅሕፍቲ፣ ኢብራሂም ወዲ ኣስቴር ማለት እዩ፣ ወዲ ሸሪፎ ዝፀሓፋ ለንቀነ ይከታተላ ነይረ፣ ብእንግሊሽ ፅሒፍዋ። ኣብ ኣሰና እውን ብትግርኛ ተተርጒማ ቀሪባ። ኩነታት እብራሂም ከመይ ኣሎ? ኢብራሂም ብጣዕሚ ፅቡቅ ኩነታት ኣሎ። ከም መንእሰይ ሕጂ እቲ ናይ ስደት ኩነታት ኮይኑ ኣብ ትምህርቲ እዩ ዘሎ። እወ። በቲ ዝሓለፈ፣ ከይተዳህለ በቲ ዘጋጠሞ ናይ ኣቦኡን ናይ ኣዲኡን ኩነታት ዘጋጠሞ፣ እወ። ሕነ ክፈዲ ተኮይኑ ክመሃር ኣለዎ። ተማሂሩ ከዓ ከም ወለዱ ከዓኒ ኣብቲ ሃገራዊ ጉዳይ ንክሳተፍ ከዓ ናብኡ ንክበፅሕ ብምሉእ ተስፋ ንፅበዮ ኣለና። እዚ ኣብ ደሓን ኩነታት፣ ኣብ ዝሓሸ ኩነታት ኣሎ። ኣብዚ እዋን እዚ ኣብ ስደት ኣሎ ማለት እዩ። I think እቲ ናይ ወለዱ ፍልጠት፣ ብፍላይ ናይ ኣነ እኳ ነስቴር ፍስሓፅዮን እየ ብኣካል ዝፈልጣ፣ ኣዝያ ትሕቲ፣ ምቕልልቲ፣ ፈላጥ፣ መኽበሪት ሰብ እያ። ኣነ ክሪኣ ከለኹ ነያና ሸሪፎ፣ ኣብኡ ከሎ ብማዕዶ እምበር ኣይፈልጦን እየ። ኣስቴር ግን መኽበሪት ሰብ እያ። ማለት ኤርትራውያን ክንሓስብ ከለና ብዛዕባ ኣስቴር ቀሊል ጌርና ክንሓስቦ የብልናን። ትቢልካ ተራ ጓል ተራ ሓፍቲ ይኮነትን ጠፊኣትና። ኣዝያ ፍልይቲ ሓፍቲ፣ መፍቀሪት ሰብን መፍቀሪት ሃገርን እያ ጠፊኣትና ኣሕዋት። ስለዚ እቲ ብስለት ናታ ኣብ ወዳ ርእየዮ ኣብቲ ጽሑፉ እሞ፣ ብርግጽ እቲ ደረጃ ትምህርቱ እኳ ተደይፈለጥክዎ፣ ኣብ ጽቡቕ ደረጃ ትምህርትን ፍልጠትን ከም ዘሎ ግን ካብቲ ጽሕፈቱ ምግማት ይከኣል። እንታይ ይመሃር ኣሎ? እንታይ ይከታተል ኣሎ? ብርግጽ እኳ እቲ ዓይነት ትምህርቱ ክፈልጦ ኣይከኣልኩን፣ ግን ከምዚ ናይ ሶሻል ሰርቪስ ትምህርቲ እዩ ዝወስድ ዘሎ። ብኸምኡ መሰረት እዩ ከዓ ነቲ ልክዕ ከምቲ ኣቦኡን ኣዲኡን ኣብ ታሪኽን ኣብ ማሕበራዊ ናብራን ዓሚቕ ኣፍልጦ ዘሎ፣ ምናልባት ካብኡ ዝወረሰ ኮይኑ ይስምዓኒ እሞ፣ ከምኡ ዓይነት ትምህርቲ ዘጽንዕ ኣሎ ኢለ ክገልጾ ዝኽእል። ኦኬ፣ ኦኬ። እስኪ ኣስቴር መን እያ እንተዝበሃልሲ ከመይ ምገለጽካያ? እስኻስ ከም ሓፍትኻ፣ ከም ጓል ሃገርካ፣ ከም ተጋዳሊት፣ ከም ዜጋ፣ ከም ኤርትራዊት፣ እስኪ ከመይ ምገለጽካያ ንኣስቴር? ካብ ገዛኹም ጀሚርካ ስጋዕ ሃገርሲ ከመይ ምገለጽካያ ንሓፍትና ኣስቴር ፍስሓጽዮን? ኦኬ። ኣስቴር ኣነ ክገልጻ ዝኽእል፣ ዝያዳ እቲ ፍልጠትና ማለት ከም ሓፍቲ ድሕሪ ናጽነት እንድዩ። መጀመርያ ናጽነት ምስ ኮነ ነቶም ጸላእትና ዝበሃሉ ኣባላት ኢሰፓ ዝነበሩ ናይ ደርጊ ዝነበሩ ኤርትራውያን ጽቡቕ ርክብ፣ ጽቡቕ ሰላምታ፣ ከም ጸላእቲ እውን ኣይትሪኦም ኣይነበረትን። እዚ ከም ሃገራዊት፣ ከም ተጋዳሊት ማለት እዩ። ካልእ ከምቲ ዓንተወይ ዝበልካዮ ኣብ ዝኸደቶ ካብ ክፍሊ ታዕሊም ቀደም ኣትሒዙ ዝንእድዋ፣ ዘኽብርዋ፣ ወላ ኣብ ጽሑፋት እውን ሪኦ ኣለኹ፣ ዘኽብርዋ፣ ንሳ እውን ኣብቲ ትህቦ ዝነበረት ፖለቲካዊ ትምህርቲ፣ ፖለቲካዊ ምንቕቓሕ ንተዓለምቲ፣ ድሒሩ እውን ኣብ ኣሜሪካ ኣብ ዝኸደትሉ እዋን ሽዑ እውን ዓቢ ተራ፣ ብዙሕ ነቲ ሃገር ዝኸውን ብዙሓት ሃገራውያን ናብ ሃገር ሃገራዊ ንክስምዖም ዘምፀአት፣ ኣብ ስድራ ጥራሕ ዘይኮነ ኣብ ኩሉ፣ ኣብ ጎረቤት ድዩ ኣብ ከምዚ ገይራሃና እያ ዝብል ሰብ ሰሚዐ ኣይፈልጥን። ስለዚ ንሳ ናይ ብሓቂ ከም ኣባና እውን ንዓና እውን ካልኦት ዓበይቲ ኣሕዋት ኣለውና እንድዮም፣ ተጋደልቲ ኣለውና፣ ግን ንዓ ዝያዳ እቲ ምቅርራባ፣ እቲ ዝያዳ ትምህርታ ዓሚቕ ዝኾነ ምኽሪ፣ ኣካይዳ፣ ብፍላይ ንዓይ ዝማርኸንን ዘስተማህረትን ኢለ እየ ዝገልጻ ኣነ። ዋላ ኣነ ቀዳማይ ምስክርካ እየ ኣብዚ። ምኽንያቱ ድሕሪ ዶክተር ኣሰፋው ድዩ ዋላ ቅድሚኡ ኣይፈልጥን ኣይዝከረንን። ሕጂ ሓላፊት ማሕበራዊ ጉዳያት ኮይና ዝሰርሓትሉ እዋን ነይሩ። ኣብ ሓደ ኮንፈረንስ ተፋሊጥና ናይ ሓደ ፍርቂ ሰዓት ናይ ገለ ትኸውን ንእሽተይ ርክብ። ድሕሪኡ ግን ኣብ ከተማ ከም ዓይነ ስውር በትረይ ሒዘ እንዳኸድኩ ከለኹ እሳ በቲ ሓደ ኣንጎሎ ድሕር ነይራ፣ ሓላፊት እያ፣ ልዑል ቦታን ዓቕምን ነይርዋ። ግን ጽርግያ ሰጊራ መጽያ ሃይለ ኢላ ሰላም ኢላትኒ ትኸይድ ነይራ፣ ኣስቴር ኢላትኒ ትኸይድ። ካብዚ ንላዕሊ ምቕሉልነት ዋላ ሓንቲ የለን። ማለትሲ ምስክር ንነብስኻ እዩ። ስለዚ ምቕሉልነታ ብኻልእ ደይኮንኩ ኣነ ኣብቲ ውሽጠይ ካብ ዘስተማቐርኩ ነገራት ሓደ እዩ ማለት እዩ። ግን ከምዚ ዝዓይነት ብልጽቲ ሰብ ቅድሚ ዒራዒሮ ምውራዳ ወጽዓታት ወርዳ ነይሩ እዩ ንሓፍትና ኣስቴር። ብዙሕ ግዜ ደስኪላ ነይራ። እንታይ እቲ ጸገም? ንምድስካል ንገለ ዘብላ ነበረሲ እንታይ ነይሩ እቲ ጸገም? ስጋዕ ከምኡሲ ስለምንታይ ይጠማመታ ነይሩ እቲ ስርዓት? እንታይ ስለ ዝነበረ? እንታይ እዩ እቲ ዝሰማዕክዎ ማለት እዩ። እወ። ዝሰማዕክዎ ኣብ ኣኼባ ናይቲ ናይ ማእኸላይ ሽማግለ፣ እቲ ናይ ማእኸላይ ሽማግለ ዝተገብረ ኣኼባ፣ እወ። ኢሳያስ በቲ ኣካይዱ ብትሪ ተቃዊማ እወ። ዝብል ዘረባ ሰሚዐ። ካብዚ እወ። እዩ ከዓ እቲ ድብገስ እቲ ናታ። ምኽንያቱ ወላ ክትምረፅ ኮላ ኣብቲ ናይ ማእከላይ ሽማግለ እውን እወ። ዳርጋ ሰሌክት ገይሮም እዮም ዘምፅዎም ነይሮም። ንሳ ግን እቲ ኣብኡ ዝነበረ ተጋዳላይን ሓፋሽ ውድብን ንሶም ብዘይ ሃንደበት እሶም ብዘይፈለጥዎ መንገዲ እያ፣ እቲ ተጋዳላይን ሓፋሽ ውድባትን ዝመረፃ እቲ ሳልሳይ ውድብ ውድባዊ ጉባኤ። እዚ እውን ሓደ ካብቲ ስንባድ ዝፈጠረሎም ዝነበረ ብፍላይ ኢሳያስ ኢለ ይግምት። እቲ ዳሕራይ እውን ኣብ ኣኼባ ድሕሪ ማእኸላይ ሽማግለ ዝነበረ ከምዚ ዝበልኩ ኣቐዲመ ኣብ ኣኼባ ብትሪ ትቃወሞ ስለ ዝነበረት ከምኡ ዝብል ዝሰማዕክዎ ዘረባታት ኣሎ። እዚ ጽልኢት እዚ ብጀካ ምድስካል ካልእ ዘውረደላ ጸገማት ነይሩ ዶ? ንኣብነት እንታይ ይሰምዓነ ዋላ ናይ ትምህርቲ ዕድላት እውን ረኺባ ተኸልኪላ ከም ዝነበረት ገለ ይስማዕ እሞ ብጀካ እቲ ምድስካል ካልእ ቅድሚ ምእሳራ ዒራዒሮ ቅድሚ ምውራዳ ምስ ኩሎም ካልእ ብውልቂ ዘስዕበላ ዝነበረ ተፅዕኖታትን ገለን ነይሩ ዶ? ንሕና ደይ ንፈልጦ ህዝቢ? እወ፣ እንታይ ነይሩ? ከምዛ ዝበልካያ እቲ ናይ ትምህርቲ ዕድላት እወ። ልክዕ ብትምህርቲ ዕድላት ትምህርቲ ንክትመሃር ናብ ኣሜሪካ ዝረኸበቶ ናይ ማህደር ትምህርቲ ካብኡ ኣትሪፍዋ ማለት እዩ። ኣብኡ ተሪፉ ድሓር ኣብቲ ብድሕሪት ምድስካል መፅዩ። ከምኡ እውን ኣብቲ ተን ልዕሊአን ወይ መዛኑኣ ዝነበራ ባዕላ እውን ፈውዝያ ትዛረብዎ ኣብ እዋን ኣብ ጋዜጣ ኣብ ከቲተ ከለኹ ዘንበብክዎ እዩ። ዋላ እኳ ሽማ ኣይትጥቀሶ ግን ንሳ ኣብ ዝለዓለ ቦታ ክትመፅእ ከም ዘለዋ ሓደ ፅሑፍ ፅሒፋ ነይራ ኣብ ጋዜጣ ዝረኣኽዎ እዩ። ስለዚ ካብቶም ድሕሪ ኢሳያስ ዘብዘብ ዝብሉ ዝነበሩ ሰባት ከማን ከምዚ ናይ ምንፃል ከም ኩሎም እቶም ተጋደልቲ ናይ ምንፃል፣ ምክንያቱ ኢሳያስ ዘይፈትዎ እቶም ካልኦት ተጋደልቲ እውን ኣይፈትዎን እዮም። ከምኡ ዓይነት ተርእዮ እዩ ነይሩ። ግን ኣብቲ ፋሚሊና ኣብቲ ስድራና ብብዝሒ ተጋደልቲ ከምኡ ድስክሉ ብብዝሒ ከም በዓል ብዙሓት ኣለዉ፣ ከም በዓል ዮናስ ይኹኑ ካልኦት ካልኦት፣ ከምኡ እሱራት ኣለዉ፣ ኤርምያስን ሰናይትን ከምኡ ዓይነት እሳቶም ከይተረፉ ዘጋጥሞም ነገራት ስለ ዝነበረ እሳ ናይ ብሓቂ ደገፍ ካብ ኩሉ እቲ ስድራ ይኹን ካብ ተጋዳላይ ይኹን ካብ ህዝቢ ይኹን ሞራላ ነይርዋ። ግን እዚ ዝበልኩኻ ናይ ተነፀሎ ግን ይጅምር ነይሩ ሽዑ። ከመይ ነይሩ ስምዒታሲ? ንኣብነት ኩሉ ግዜ እንድሕር ኣብ ደስ ኢልካ እንድሕር ኣይፈትዎን እዩ ማለት እዩ። ኦኬ። መቸም ማለት እቲ ስርዓት ዘደስካ ዝንፅለካ ተስፋ ክትቆርፅ ክትጭነቕ ማለት በቃ እቲ ኮንፊደንስ ናትካ ንክጠፍእ እዩ ከምኡ ዝገብር። እቲ ዝገብረላ ነበረ ምድስካል ተነፅሎታት ገለ ካብ ምጭናቕ ሓሊፉ የፍርሓን የርዕዳን ዶ ነይሩ? ድሕሪ እዚ ኩሉ ሲ ኣብቲ ናይ G15 እውን ክትፍርም ክኢላ። እዚ ኩሉ ስለምንታይ ኣየፍርሓን ስለ ዝነበረ ድዩ? ኣየጨንቓን ስለ ዝነበረ ድዩ? ኣየርዕዳን ስለ ዝነበረ ድዩ? ማዕረ ቅድሚ ሰባ ተቐፂዓስ ከመይ ገይራ እያ ነቲ ስርዓት ካልእ ከይገብር፣ እዚ ከይገበርኩ ከማን ክንድዚ እንዳጎድኣንስ እዚ እንድሕር ገይረ ደኣ እሞ እንታይ ደግመኒ ከይበለት ድንብርፅ ከይበላ እያ ፈሪማ እሞ ከመይ ነይሩ እቲ ክትድስክል ከላ ክተብል ከላሲ ዝደሃል መንፈስ ዶ ነይርዋ? ከመይ ገይራ እያ ናብ ምፍራም ከይዳ ቅድሚኡ እንዳቐፅዕዋ ከለዉ? ምክንያቱ እቲ ክትደሃል ዘይምኽኣላ እቲ ዝተጋደለትሉ ዕላማ ኩሉ ተጋዳላይ ኩሉ ህዝቢ ኤርትራ ዝፀዓረሉን ዝተጋደለሉን ስለ ትፈልጥ ኣቐዲማ ተቃወመቶ ኣብቲ ኣኼባ ማለት እዩ። እሱ ነይሩ። ምክንያቱ ኣንፈት ናይቲ ህዝባዊ ግንባር ናይ ዝነበሮ ፕሮግራም ኣንፈቱ ኢሳያስ ስለ ዝነበረ ነዚ ኣቐዲማ ወላ እኳ ብፆት እንተነበርዋ ዳሕራይ እውን ምስ ብG15 ተገልፀ ኣቐዲሞም እዮም ኣቐዲማ ነቲ ጉዳይ ፈፂማቶ ማለት ብትሪ ክትቃወም ጀሚራ። እንደገና ነቲ ዕላማ ክትበቅዕ ስለ ዘለዋ እዚ ኩሉ ምድስካል ይኹን ምንፃል ይኹን ነዚ ብትብዓት እሞ ከዓ ካብ ኩለን ደቂ ኣንስትዮ ኩለን ተን ማእኸላይ ሽማግለ ዝነበራ ንሳ ጥራሕ ብትብዓት ናይ ህዝቢ ኤርትራ ሽግር ናይ ህዝቢ ኤርትራ ሓልዮት ስለ ዝነበራስ ብዕምቆት ከዓ ስለ ትፈልጥ ኣብቲ ህዝባዊ ምምሕዳር ዞባዊ ምምሕዳር እንኮላ ብዕምቆት ኣብ ህዝቢ ኣትያ ትሰርሓሉ ዝነበረ ስለ ዝነበረ ዕላማ ክወቅዕ ስለ ዝነበራ ብኡ ከይተዳህለት እቲ ክትገብሮ ዘለዋ ዕላማ ክሳብ ሞት ይኹን ክትገብሮ ምዃና ብትብዓት እያ ፈፂማቶ። ብኡ ከዓ ደይፈርሐቶ ደይተሰከፈቶ። ኦኬ። ኣብ ሓደ እዋን ገለ ነገር ሰሚዐ ነይረ ካብዞም ላዕለዎት ሰበስልጣናትና፣ ኣብቲ ሽዑ ግዜ ኣኼባ ይገበረልና ኢሎም ዝሓትሉ ዝነበሩሉ ሰዓት፣ ኣኼባ እንተገበርና እንታይ ጸገም ኣለዎ ደይትገብር ኢሎም ብውልቂ ከይዶም ደዘራረብዎ ነይሮም መስለኒ። እንተደይ ተጋግየ፣ ተጋዳላይ ኣያና መስፍን ሓጎስ ይመስለኒ፣ እንተደይ ተጋግየ ኣብ ናቱ ኢንተርቪው ዝሰማዕክዎ ድዩ ዋላ ኣብ ካልኦት። መቸም እንታይ ይብል እሞ፣ ኣነሲ ግደፍዎ እሞ እቲ ካልእ፣ ኣስቴር ፍስሓጽዮን ኣኼባ ጸውዕ ኢላትኒ ድያ ኣነ ብኣ ተገዲደ ክጽውዕ ኢሉ ናይ ጓል ኣንስተይቲ ምስትንዓቕ ዓይነት ዘለዎ ብድዐ ዘለዎ ዘረባ ከም ተዛረበ ይንገር ኢሳያስ። ብጀካ እቲ ንሕና ከም ኣብ ሰፊሑ ኣብ ህዝቢ ንፈልጦ፣ ኢሳያስ ብውልቂ የርዕድ ወይ ክድህላ ይፍትን ዶ ነይሩ? ከምዚ ካልእ ከምዚ ተጸፊዖም ገለ ንሰምዖሲ ስጋዕ ክንድኡ ዓይነት ምፍርራሕ ይገብር ዶ ነይሩ ቅድሚ ምእሳራ ነስቴር? ከም ዝመስለኒ ንሳ ካብ ደቂ ኣሃዱይ ዝሰማዕክዎ ክነግረካ፣ እታ ደፋር ክትድፈር ዘይትኽእል ጓል ኣንስተይቲ ተጋዳሊት ኢሎም እዮም ዝገልፅዋ። ኣነ ኣይኮንኩን ከምኡ ዝብል። ተጋደልቲ ዘይፈልጦም ደቂ ኣሃዱና ኣዝማዶም ቤተሰቦም ናብ ላዕለዋይ ፀፍሒ ዘለዎም ክዛረቡ ሰሚዐ። ከም ኣስቴር ዝኾነት ተጋዳሊት፣ ድፍረት፣ ኣብ ቅኑዕ ቅኑዕ፣ ኣብ ሓቂ ሓቂ፣ ኣብ ኣይኮነን ኣይኮነን ኢላ ትምልስ ሰብ ኢሎም ስለ ዝብልዋ፣ ብኡ ፈሪሓን ተዳሂላን እውን ኣይትፈልጥን። ኦኬ፣ ኦኬ። እሞ ናብታ መዓልቲ፣ ናብታ ናይ ዕለት 18 መስከረም ክወስደካ እሞ፣ መፂኦም ክፅውዕዋ ከለዉ፣ ክትከይድ ዘለዋ፣ ክትስዕቦም ከም ዘለዋ ክነግርዋ ከለዉ፣ ከም ቤተሰብ ኣባኻትኩም እንታይ ስምዒት ይንበብ ነይሩ? ኩሉ እቲ ቤተሰብ ናታትኩም ኣብ ገጻኸ እንታይ ስምዒት ይንበብ ነይሩ? እስኪ ፈላሊኻ ኣብታ ትእሰር ዘላን ኣብታ ነታ ትእሰር ዘላ ደፋንው ዘለዉ ቤተሰብን እስኪ ብክልቲኡ እስኪ ፈላሊኻ እንታይ ይረአ ነይሩ? ኣብ ገጽ ኣስቴር ፍስሓጽዮን ይኹን ኣብ መንፈስ ኣስቴር ፍስሓጽዮን ወይ ከምኡ ኸ ኣባኻትኩም ኣብ ቤተሰብ፣ ኣባኻ ምናልባት ኣብ ወለዲ፣ ኣብ መቕርብ ክኸውን ይኽእል እዩ። ኣብታ ሽዓ ሰዓት ሲ እታ ክትእሰር ከላ ዝነበረት ህሞት እስኪ ከመይ ጌርካ ገለጽካልና? እስኪ ግለጸልና። ከመይ ነይራ እታ ህሞት እቲኣ? ኣብታ ተኣስረትላ ዕለት ከም እታ ገዛኹም መጺኦም ወይ ካብ ገዛ መጺኦም ክወስድዋ ከለዉ? ግን ከም ለውጢ ውሽጢ ገዛ ኣትዮም እዮም ወሲዶም። ከምዚ ኮማንዶ ናይ ኮማንዶስ ታሽሙ ኢኖ ምሽ ኣለካ ሓደ ነገር ሰይሩ ኣትዩ፣ ብስልቲ ኣትዩ ገለ ዓይነት ከምኡ ዓይነት ኣገባብ ኣትዮም እዮም ተኣሽሞ ገብሩ ፈቲኖም። ትኺልካ እንዳሰብ ገዛስ ትኺልካ እቶን ኳሕኩሕካ ትኣቱ፣ ትደልዮ ሰብ ትሓትት፣ ከምኡ ዓይነት ኣይነበረን። ግን ንሳ ከም ድልውቲ ክመፃ ከም ዝኽእል ትፈልጥ ነይራ። ብዛዕባ እቲ ዝነበራ ገፃ ግን እዚ ክብለካ ኣይክእልን፣ ምክንያቱ ኣብቲ እዋን ስለ ዘይነበርኩ። እንታይ ግን እቲ ዝሰማዕክዎ ድልውቲ ንክመፃ ዝኽእል ነገራት ድልውቲ ከም ዝነበረት፣ ግን ብድሕሪኡ ዝሰዓበ ኣብ ስድራ፣ ኣብ ወለዲ፣ ብፍላይ ኣብ ስድራ እቲ ፋሚሊ ብምሉኡ ድሮ እኳ ሽዑ ኤርምያስ ተኣሲሩ እንተነበረ እቲ ከምኡ ዓይነት ስንባደ ዋእ ናባና ጥራሕ ድዩ ዓይነት መፂኡ። ምክንያቱ እቲ እዋንትስ ወላ እኳ ኩሉ ብሓደ ብኩሎም ክእሰሩ ከሎ ኩሉ ነገር ክትሰምዖ እንተዘይትኽእል ኣብታ ግዜ ኣባና ጥራሕ ድዩ ዓይነት ዝኸውን ስምዒታት ነይሩ። ክበፅሑ ዝመፁ ሰባት እውን ነይሮም። ካብ ስድራ ኩሉ ሽዑ ሰሚዖም ዝመፁ። ግን ከምዛ ዝብለካ ኣብታ ሻዕ እዋን ዘይነበርኩ እዚ ኢለ ክገልፆ ዝኽእል ናይ ገፃ ብፍላይ ግን ከም ድልውቲ ከም ዝነበረት ከም ዘይፈርሐት፣ ክወስድዋ ከለዉ ብቐጥታ ከም ትእዛዝ ዓይነት ስለ ዝነበረ ወፂኣ ኣሎ። ካብቲ ገዛ ወፂኣ እቲ ኣገባብ ኣተኣታትዋ ስርዓት ዘይነበሮ። ስለዚ ብመፀዋዕታ ናብዚ መደበር ፖሊስ እዚ ምፂ፣ ሰዓት ክንድዚ ትድለይ ኣለኺ ወይ ገለ ዝብል ትእዛዝ ዘይኮነ መፂኻ፣ በቃ ጨዊኻ ምውሳድ እዩ ነይሩ ኢኻ ትብል ዘለኻ። ልክዕ ከምኡ እዩ። እቲ ገዛ ኣብቲ ገዛ ብለካ ነቲ ገዛ ከምዚ ኮማንዶ ሴርካ ማዕፆ ምእታው ገለ ኮማንዶ ኣብ በረኻ ኣብ ዓውደ ውግእ ዝገብሩ እዮም ገይሮሞ። ኣብቲ ገዛና ከዓ ትኽ ኢሎም ኣትዮም ስርዓት ዘይብሉ እንዳ ሰብ ገዛ ክትኣቱ ከለኻ ብግቡእ ትሓትት፣ መን ትደሊ፣ ንመን ደሊኻ ንመን ትወስድ፣ ብዘይ ሕጋዊ መንገዲ ኣትዮም ውሽጢ ገዛ ኣትዮም። ኮማንዶ እውን ኣይመድለያን እኮ ንኣስቴር ፍስሓፅየን፣ ነብሳ ቁንፅብቲ እያ ማለት ስጋዕ ክንድኡ እውን ተኣሽሙ፣ ስጋዕ ክንድኡ ዓይነት ተኣሽሙ ትሚልካ ታህዲድ ዘድልዮ እውን ኣይነበረን እኮ ንኣስቴር። ከምኡ ጌርካ መሓሲ ዘድሊ እውን ኣይነበረን። ከም ሓቂ ነብሳ ንዝፈልጥ ናይ ኣስቴር ፍሉጥ እዩ ተኣሽማ። ጀስት የሕዝን እዩ። እሞ ቤተሰብ ክበፅሑኹም ስከፉ ዶ ነይሮም? ከመይ ነይሩ ሽዑ ኣብቲ ሽዑ ሰዓት ንስኻትኩም ከመይ ነይርኩም? እቲ ቤተሰብ ንዓኻትኩም ከፀናንዕ ኢሉ ዝመፅእ ከመይ ይስከፍ ነይሩ? ይሽቁረር ዶ ነይሩ? እዋ ንኣብነት ሕጂ ክትሪኦ ከለካ እቲ ሰብ ክዛረብ እውን ኣይደፍርን፣ ዋላ እቲ ፋሚሊስ ይፈርሕ፣ ንክዛረበካስ ይስከፍ። እቲ ኩነታት ክበፅሕ እንዲ መፂኡ ተፈፂሙ ነቲ ነገራት እንዲ ዝመፅእ ዘሎ ይስከፍ። ናይ ብሓቂ ግን ዝንእዶም ሰባት ኣሽማቶም ሕጂ ክጠቕሶም ኣይደልን። ናይ ብሓቂ ዝንእዶም ሰባት ኣለዉ፣ ብድፍረት በፂሖም ዝመፁ ክሳብ እዛ ሰዓት እዚኣ። ሕጂ ኣሽማቶም ምጥቃስ ቁሩብ ክብድ ክብል። ደሓን ፀገም የለን። እዚኦም ካብ ተራ ሰባት ድዮም ዋላ ሰበ ስልጣናት ገለኸ? እዋ ክሳብ ኣብኦም ደረጃ ዝበፅሑ ነይሮም ኣብቲ እዋን እቲ። እሞ እንታይ ተስፋ ሃቡኹም? ንኣብነት እቶም ስልጣን ዝነበሮም ሰባት ሲ እንታይ ተስፋ የብሎም። ንርእሲኦም እኮ እሱራት እዮም። እሲኦም እኮ ሓቲትካዮም ከማን ክምልሱ ዘይክእሉ ሰባት እዮም። ይገልፅዎ ዶ ኸ ዘይቁኑዕ ምዃኑ ከዛረቡኹም ዶ? ወላ ሓንቲ ክገልፁ ይክእሉ ኣይገልፁን እዮም፣ ግን ንርእሲኦም እሱራት እዮም። ክዛረቡ ዝኽእሉ ሰባት እውን ኣይኮኑን። ምክንያቱ ሓቲትካ እውን ካብኦም መልሲ ትረኽቦ የብልካን። ምክንያቱ ከገልግሉ እንተኮይኖም ምስቲ ዘሎ ስርዓት ክኸዱ እንተ ደኣ ኮይኖም ጥራሕ ተዳናገፅቲ ኮይኖም ክቐርቡካ ጥራሕ እዮም ዝደልዩ። እስኻትኩም ከ ፍትሒ ንሸሪፎ፣ ፍትሒ ንኣስቴር ፍስሓፅየን ኢልኩም ዝሓተትኩሞ ቤት ፅሕፈታት ነይሩ ዶ ቤተሰብ? እቲ ሽዑ እዋን ኣደ ጴጥሮስ፣ ኣደይ፣ ሓፍቲ ሸሪፎ ከይደን ሓቲተን። ከም ኣደ፣ ከም ስድራ ቤት ስውኣት፣ ከም ስድራ ቤት ተጋደልቲ መልሲ ከማን ክህበን ኣይከኣለን። እዞም ስድራ እዚኦም ናበየናይ ቤት ፅሕፈት ከይደን ሓቲተን? ስውኣት ኣለዎም። ናበየናይ ቤት ፅሕፈት ከይደን? ሩፋኤል ሓወይ፣ ናበየናይ ቤት ፅሕፈት ከይደን ሓቲተን? መን እዩ እቲ ሓላፊ? ምናልባት ናብ ቤት ፅሕፈት ፕሬሲደንት። ሰነድ ስለ ዝኾነ። ናብኡ ከይደን። ናብ ኢሳያስ። ኦኬ። ግን እቲ ፅሑፍ ዘቕረቦ ነታ ፀሓፊት ዝነበረት መን ምዃና ኣይፈልጥን። ንሳ ተቐቢላ ኣቕሪባቶ፣ መልሲ ግን ኣይሃበን። ፅሑፍ ተቐቢሉ መልሲ ግን ኣይሃበን። ኦኬ። እዋ። መልሲ ይሃበን። ግን እዘን ሰባት እዚአን ከም ስድራ ቤት ስውኣት፣ ከም ስድራ ቤት ተጋደልቲ እዋ። መልሲ ክህበን ይግብኦ። መሰል ስለ ዘየለ ግን እዋ። መልሲ ኣይሃበን። እዋ። ብድሕሪኡ ንዓኻትኩም ከ ማለት ሲ እቲ ህይወት ኣብቲ ዓዲ ማለት ሲ ከቢድ ዶ ነይሩ? ማለት እንታይ ሕጂ እቲ ናይ ናብራ ናይ ገለ ከም ሰብኩም ኢኹም፣ ግን ሰብካ ተኣሲርካ ቤተሰብ ከም ምዃንካ መጠን ኣብ ልዕሌኹም ዝኾነ ናይ ስለያ ናይ ገለ መርበባት ዝነበረ ዶ ኮይኑ ስማዓኩም ኣብ ከባቢኹም? ከመይ ነይሩ እቲ ማለት ነፃነት ዶ ነይሩኩም ኣይነበረኩምን እቲ ሽዑ ዝነበረ ህይወት ድሕሪ እቲ ምእሳር ናይዞም ክልተ ጀጋኑ? እዚ ህይወት እዚ ኣብ ኤርምያስ ተፈፂሙ ስለ ዝነበረ እዋ። ንፈልጦ ነርና፣ ንዕዘቦ ዝነበርና እዩ። ኣብ ገዛ ናብ ቤተሰብና ገዛስ መን ኣቱ መን ወፅእ ይከታተሉ። ልክዕ ኣብዛ ገዛና፣ ኣብቲ ገዛና ከዓ ብድሕሪኡ መን ይኣቱ መን ይወፅእ፣ ሓደስቲ ሰባት፣ ዘይትፈልጦም ሰባት ንነዊሕ ሰዓታት ኮፍ ኣብ ከባቢ ገዛውትና እውን ጥቕኦም ስለ ዝኾነ እዋ። ኩሉ ግዜ ኣብ ትሕቲ ምክትታል እዩ ነይሩ። እዚ ከም ንቡር ጌርና ወሲድናዮ። ንመን እከታተልዎ ኣውራ ሕጂ? ነቶም ወለዲ፣ ነቶም ኣሕዋት፣ ንመን እከታተልዎ? ማለት ዝያዳ እቲ ክትትልስ ናብ መን ይጸንዕ ነይሩ ኢልኩም ትሓስቡ? ናብ መን ታርጌቱስ፣ ታርጌት ናይቲ ክትትልስ መን ነይሮም ኢልኩም ትሓስቡ? ሕጂ እንታይ እዩ ኮይኑ ኣነ ዝስምዓኒ፣ ንመን ንምርካብ እየ ኢለ ዝግምቶ፣ እዋ። መን ኣቱ፣ ብፍላይ ካብ ብፍላይ እቶም ኣብ ሓላፍነት ዘለዉ፣ እዋ። ክፍለጡ ዝኽእሉ ከስግኡ ይኽእሉ እዮም ዝበሃሉ ሰባት ናብኦም እቲ ታርጌት ኮይኑ እዩ ዝስምዓኒ። ኦኬ፣ ካብ ናብታትኩም ንላዕሊ ናብቶም ናባኹም ዝበፅሑ ሰበ ስልጣናት እዩ ዳርጋ እቲ ታርጌቶም ነይሩ ማለት እዩ። እዋ። ኦኬ። ኦኬ። ወል እሞ ሕጂ ኩሉ ሓሊፉ ኣስቴር ሓፍትና፣ ከምኡ እውን ኣያና ሸሪፎ ካብ ዝእሰሩ 18 ዓመት ኮይኑ። ኣብዚ ውሽጢ 18 ዓመት ነዚ ሕቶ እዚ ከልዕልዎ ከለዉ ሕቶኦም ስለ ዝነበረ ኣይኮነን። ንሳቶም ሰበ ስልጣናት እዮም ነይሮም። በቲ ዝነበሮም ደሞዝ ጽቡቕ መነባብሮ ከሕልፉ ይኽእሉ ነይሮም። የግዳ እቲ ዝተጋደሉሉ ንነጻነት ጥራይ ዘይኮነስ ንሓርነት ብምንባሩ ህዝቢ ኤርትራ ነጻነት ጥራይ ዘይኮነስ ሓርነት ግብኦ እዩ ኢሎም፣ ዳግማይ ህይወቶም ኣብ ሓደጋ የእትዮም ፍትሒ ከምጹላ ንኤርትራ ፈቲኖም። ድሕሪኡ እሳቶም ምስ ተኣስሩ፣ ካባይ ጀሚርካ ዝገበርናዮ ብዙሕ ኣይኮነን። ፍረዶ ንህዝቢ ኤርትራሲ ፍረዶ እንተትበሃል እንታይ ምፈረድካና ሩፋኤል ሓወይ? ከም ህዝቢ ከም ሃገርሲ እንታይ ምፈረድካና እስኪ? ኣብዚ ውሽጢ 18 ዓመትሲ እዚ ጌርኩም ኢኹም ክትሽለሙ ኣለኩም፣ እዚ ኣይገበርኩምን ክትንቀፉ ኣለኩም ዝብል ሓይሊ እንተዝህልወካሲ እንታይ ምበልካና ንህዝቢ ንዓና? ኣነ እንታይ ይብል መስለካ፣ ኣብ 30 ዓመት ዝወሰደ ናይ ቃልሲ ምኽንያት ሶቬት ምእታው ጥራሕ ዘይኮነሲ ናህና ዘይምርድዳእ ኣብ መንጎ ክልተ ኣሕዋት ተጋረት መንጎ ዝመፀ ጠንቂ ናይ ዘይምርድዳእ እዚ ከዓ ኣብ ውሕዳት ሰባት ዝነበረ ጉድለት፣ ስስዐ ክብሎ ክእል። 30 ዓመት ወሲዱ፣ ሕጂ ከዓ 28 ዓመት ክወስድ ዝኸኣለ፣ ሕጂ እውን ንሕና ከምኡ ዓይነት እታ ንእሽተይ ዝደርበያ ኢሳያስ ናይ ምፍልላይ፣ እቲ ሽዑ ምስኡ ዝነበሩ ኩሎም ማለት እዩ፣ ናይ ምፍልላይ ንእሽተይ ዝደርበየልና ብኡ ክንዛረብ፣ ብኡ ክንካታዕ፣ ብኡ ክንብል እምነት እውን ኣብኣቶም እንታይ ይሓቱ ኣለዉ ከይፈለጥና እምነት ኣጉዲልና ናብዞም ሰባት። ስለዚ ምፍራድ እኳ ክፈርዶ ይክእልና፣ ግን ህዝቢ ኤርትራ ኩሉ ግዜ እቲ ግርህነትን እቲ እንታይ ኮይኑ ኣሎ፣ እንታይ ይግበር ኣሎ ፈልዩ ክርዳእ ክኽእል ኣለዎ። እንታይ እዮም ዝሓቱ ዘለዉ? ሽዑ እዋንስ እንታይ እዮም ሓቲቶም? ብውልቆም ዝፀልእዎም ሰባት ነይሮም ድዮም ነቶም ዝነበሩ ሽዑ ስልጣን? ንሱ ይኮነ፣ እንታይ ሕቶ ነይርዎም? እንታይ እዮም ዝሓቱ ዘለዉ? ጠቕመና ድዩ ንህዝቢ ኤርትራ? ከምኡ ኢልና ናይ ምፍላይ ደረጃ ሕጂ እውን ምስ ረኣኻ እቲ ናይ ምምማይ ተኽእሎና ይደክም ኣሎ። ሕጂ ከማን። ስለዚ ክፈርዶ ኣይደልን እየ፣ ምኽንያቱ እቲ ከምቶም ወለድና ኣይኮንናን። ወለድና ናይ ብሓቂ ሚዛናውያን፣ ብሱላት፣ ነገራት ዝግቡእ ክፈርዱ ዝኽእሉ እዮም። ብድሕሪኦም ዝመፃና ወለዶ ግን ድኹማት ኢና፣ ድኽመት ኣለና። ስለዚ ንምፍራድ ቁሩብ የሸግረኒ፣ ግን እንታይ እየ ክብል ዝኽእል? ካብ ሕጂ ንንዮ ክንታለል የብልናን። ብዝመፀ ዘረባ፣ ብዝመፀ ቃላት ክንዛረብ፣ ክንካታዕ ግዜና ኣይንሕልፎ። ታርጌትና ፈሊጥና ክንጓዓዝ ኣለና። እታ ታርጌትና ክንፈልጣ ክንክእል ኣለና። ንፈላለ ንኽእል ኢና፣ ግን እንታይ እታ ታርጌትና እዚኣ ክንፈልጣ ክንክእል ኣለና። ስለዚ ካብ ምፍራዱ ከምዚ ኢለ ክመኽሮ ይበልፅ። ፅቡቅ። ያ፣ ወል ከምቲ ስኻ ዘይነቐፍካና ኣነ እውን ክነቕፈካ ኣይደልን እየ። ግን ኣነ ከዓ እንታይ ይብለኩም መስለካ፣ ከም ሕቶ ገይረ ከቕርበልካ ሩፋኤል ሓወይ፣ ብርግፅ ኣብ ጓሂ ዘሎ፣ ኣብ ጭንቀት ዘሎ፣ ሰቡ ዝጠፍኦ፣ ከምዚ ሞት ሕፁይ ዝኾኖ ሰብ ዝሓስቦን ዝገብሮን እውን ኣይፈልጥን እዩ። ማለትሲ እቲ ህይወት ቀሊል ህይወት ኣይኮነን። ግን ኣብዚ ውሽጢ 18 ዓመት ብፍላይ ብዙሓት ካብ ቤተሰብ ናይዞም እሱራት ኣያታትናን ኣብሻታትናን ኣብ ደገ ኣለኹም። ካባኻ ጀሚሩ ብዙሓት። እስኻትኩም ንርእስኹም ተጠርኒፍኩም ንዓና ካባና ዝድለ ክትነግሩና፣ ነዞም እሱራት ዘለዉ ፍትሒ ክረኽቡ ተቃሊስኩም ንዓና ከተቃልሱና ዝገበርኩሞ ፃዕሪ፣ I don't know፣ ኣነ ዘይፈልጦ ነገር ተደይሃልዩ ኣይረኣኹን እሞ፣ ሕጂ ኸ ከም ሓንቲ ማሕበር መሳሊት ምትእኽኻብ ክትገብሩ ገለ ፈተነ ትገብሩ ዘለኹም እንታይ ማለትሲ ተኣኻኺብኩም እዞም ኩሎም ስድራ ቤት እሱራት ግፉዓት፣ እስኻትኩም ሲ ሓይሊ ኢኹም። እስኻትኩም ከ ኢኹም ከዓ ነቲ ማለት ዋላ ክንሓትት እንተኮይንና እውን ቤተሰብ ኣይኮናን። ዋላ እኳ ንዓና ናይ ኩላና ቤተሰብ እንተኾኑ፣ ግን ኣብ ቅድሚ ሕጊ እንተቐሪብካ ግን እቲ ቤተሰብ እዩ መጀመርታ። ኣቦይ ተኣሲሩ ኣሎ፣ ሓወይ ተኣሲሩ ኣሎ፣ ኣደይ ተኣሲራ ኣላ፣ ሓፍተይ ተኣሲራ ኣላ ክብል ዝኽእል። ስለዚ ሲ ከምዚ ዝኣመሰልኩም ቀረባ ቤተሰብ ናይቶም ግዳያትና ተኣኻኺብኩም ሲ ንርእስኹም ፍትሒ ክትረኽቡ፣ ንዓና እውን ናብ ከምኡ ዓይነት ፍትሓዊ መስመር ክንኣቱ ክተቃልሱና ሲ ገለ ምትእኽኻብ ዶ፣ ከምኡ ናይ ምግባር መደባት ኣለኩም ዶ? ብቀጻሊ እንታይ ዝተጀመረ ነገር ኣሎ? ኣብ ዝክሮ ኣብ ዝሓለፈ ዓመት ብዙሓት ክረኽቦም ዘይክእል ዝነበርኩ ኣብ ስደት ዝመፁ ማለት እዩ ረኺበ። ክሳብ ሓዉ ቢትወደድ ከይተረፎም ረኺበ። ግን ቁሩብ ሰኒፈ። እቲ ከምዚ ትብሎ ዘለኻ ሓሳብ ነይሩኒ፣ ግን ኣይቀፀልክዎን። ከምዚ ትብሎ ክንተኣኻኸብ ኣለና፣ እንታይ ሓደ ሞዴል ክንከውን ኣለና። ብፍላይ ኣብ ነዚ ሰብ ከምዚ ገይሩ እንዲ ኢልካ እንታይ ድበሃል፣ ሕነ ምፍዳይ ኣይኮነን ደድልየና ሕጂ። ብፍትሒ ኣብ ፍርዲ ምቕራብ እዩ ዘድልየና ዘሎ። ከምኡ ንክንገብር እቲ ቴሌፎን ቁፅሪ ወሲደ በቲ ዝሓገዝኩምኒ መሰረት ማለት እዩ ዓሚ ፈቲነ ኣለኹ። ግን ሕጂ ከም ምኽሪ ትኾነኒ ላዕሊ እውን ክኣቱ ሓደ ነገር ክንገብር ክገብር ክፍትን እየ። እግዚኣብሔር ሓግዘና ንኩላህና። That's it። ንሕና እውን ዓመት ዓመት እንዳምፃና ኣብዚ እቲ ጓሂኹም ክነዘኻኽረኩም ኣይኮነን ድሌትና። ናብቲ ዝቕፅል መደብ ክንሰግር፣ ስራሕ ክንሰርሕ፣ ፍትሒ ኣብ ኣቶምን ኣብ ሃገርናን ክነንግስ ስለ ዝኾነ ድሌትና፣ ንሕና እውን ንዓመታ ከምዚ ጌርና ምሳኻትኩም ክንትክዝ ክንጉይ ኣይኮነን ድሌትና። ንዓመታ በቲ ዝሰራሕናዮ ስራሕ ተሓቢናን ኮሪዕናን እንቋዕ ከምዚ ገበርና ኢልና ክነብዕሎ ኢና ንደሊ ንዓመታ። ስለዚ ንሕና እውን ካብዚ I think እዞም ሓለፍትና ክህልዉ እዮም፣ ብርግፅ ከብርህዎ እዮም። ግን ንሕና እውን ብዓፀፋ ምሳኻትኩም ከምኡ ዓይነት ውዳበ ክትገብሩ ከለኹም ንሕና እውን ብዓፀፋ ምሳኻትኩም ምስ ህዝቢ ኮይንና ክንተሓጋገዘኩም ድልዋት ኢና። ንሕና ጥራይ እውን ዘይኮንና እዚ ይኣክል እውን ምናልባት ዓቢ ምንቅስቃስ እዩ። በዚ ኣጋጣሚ እዚ ነዚ ይኣክል ከም ቤተሰብ ናይ እሱራት ኮንካ ገለ እንታይ መልእኽቲ ተመሓላልፈሉ ነዚ ናይ ይኣክል ዘሎ ቃልሲ ተበጊሱ ዘሎ እንታይ ኣሳይመንት ትህቦ? እዋ፣ ሕጂ ነዚ ናይ ይኣክል ምንቅስቃስ ንህዝቢ ኤርትራ ብፍላይ ኣብ ወፃኢ ካብ ኤርትራ ዘሎ ዓብዪ ምንቅስቃስ ኮይንዎ ኣሎ። ግን ሓላፍነት ኣለዎ። እቲ ሓላፍነቱ ከዓ እንታይ ክኸውን ደሎ? ንህዝቢ ኤርትራ ብምሉእ ጠርኒፉ፣ ብዝተኻእለ መጠን ጠርኒፉ ኣብ ሓደ መድረክ ንክንበፅሕ ፃዕሪ የድሊ። እዚ ከዓ ነቶም ኣብ መሪሕነት ዘለዉ ጥራሕ ዘይኮነሲ ናይ ኩሉ ኣብ ደገ ኣብ ዲያስፖራ ዘሎ ህዝቢ ኤርትራ ፃዕሪ የድሊ። ሕጂ ጥንቃቐ የድሊ። እዚ ብዙሕ ዘረባታት ይመፅእ እዩ፣ ብዙሕ ዘይምርድዳእ ይመፅእ እዩ፣ ብዙሕ ጉድለታት እውን ክግበር ይከኣል እዩ። ካብቲ ዝሓለፈ ጌጋ ክንመሃር ኣለና። ምክንያቱ ንእሽተይ ነገር እዮም ዝድርብዩልና፣ ንእሽተይ ነገር ደርብዮም ከም ዘይንሰማማዕ ገብሩ። ሕጂ ክስቶ ካብዚ መፅኡ፣ ክስቶ ካብቲ መፅኡ እናበልካ ኣይኮነን። እንድሕር ናይ ብሓቂ ጥርኑፋት ኮይና፣ እንድሕር ናይ ብሓቂ ይኣክል ንብል ኮይና፣ መን እቲ ሕማቕ ድገብር ኣብ ውሽጢ፣ መን እቲ ፅቡቕ ድገብር ክፈሊና ክንፈልጦ ኣለና። በገባብ ከዓ ንወስኻ ተጋጊኻ ክትኣልየልና ክትእከብ ኣለካ። እቲ ናይ ይኣክል ከዓኒ ክእከብ ኣለዎ፣ ክጥርንፍ ኣለዎ፣ ክውድብ ኣለዎ። ወዲቡ ከዓ ከንቅሕ ኣለዎ። ሓደ ኣብቲ ዝድለ ክንበፅሕ እንተኮይና፣ እቲ ዘየድሊ ብዙሕ ብጎኒ ጎኒ ዝመፅእ፣ ነቲ ዝግበር ጌጋታት ከዓኒ ከም ጉድለት፣ ዓቢ ጉድለት ገይሩ ዝርእዮ ኣብኡ እውን ጥንቃቐ የድሊ። ምክንያቱ ክእረም ኣለዎ፣ ብበይናይ መንገዲ ክእረም ኣለዎ ከዓ ምምኽኻር የድሊ። ንኩልና ከዓ ክጥርንፈና ከዓ ተስፋ ይገብር። ስለዚ እዚኣ ይኣክል ናይ መወዳእታ ታርጌትና ክትከውን፣ ናይ መወዳእታ ጠርናፊትና ክትከውን ተስፋ ይገብር። እቶም ኩለን ብወገነን ዝገብራ ዘለዋ ኩለን እተን ውድባት ድየን ማሕበራት ከዓኒ ኣብ ሓደ ነጥቢ ኣምፂኦም ንኩላህና ብሓባር ኣብቲ ንደልዮ ዲሞክራሲ፣ ፍትሒ፣ ሰላም፣ ራህዋ ኣብኡ ንክንበፅሕ ተስፋ ይገብር። ኦኬ፣ እሞ ናይ መጨረሽታ ሕቶይ ክትከውን እያ እዚኣ ሩፋኤል ሓወይ። ኣብ 2001 ደብዳቤ ናብ ቤት ጽሕፈት ፕሬዚደንት ከም ዝጸሓፍኩምን መልሲ ከም ዘይረኸብኩምን ነጊርካና። ሎሚ ድሕሪ 18 ዓመት ቅሉዕ ደብዳቤ በዚ ናህና ናይ ፓልቶክ ኣቢልካ ብፌስቡክ ኣቢልካ ላይቭ መሓላለፍ ኣሎ። ጽባሕ እውን ብዩትዩብ ናብ ኩሉ ክዝርጋሕ እዩ። ብርግጽ ኣብ ኣስመራ ዘለዉ ላዕለዎት ሰበ ስልጣናት እውን ከም ዝሰምዕዎ ርግጽ እዩ። ሶ ቤት ጽሕፈት ዓዲ ሃሎ፣ ሚኒስትሪ ምክልኻል ኤርትራ፣ ሚኒስትሪ እቲ ሃገራዊ ድሕነት ኤርትራ፣ ቤት ጽሕፈት ህግደፍ፣ እዚኦም ኩሎም ኣብ ምፍታሕን ፍትሒ ኣብ ምውፃእን ናይዞም እሱራት ተራ ክፃወቱ ከም ዝኽእሉ ርግፀኛ እየ። ብዓብዩ እውን ህዝቢ ኤርትራ። ንውሽጢ ሃገር እንታይ መልእኽቲ መመሓላለፍካ በዛ ኣጋጣሚ እዚ? እንታይ ይብል ኣነ፣ ናብ ውሽጢ ሃገር ማለት እዩ፣ ከም ቀደምና፣ ከምቲ ናይ ቀደምና ኣብ ሓደ፣ ኣብ ስምረት፣ ኣብ ቅንዕና፣ ኣብ ምርድዳእ እንተ ደኣ ኣሚንና ተጓዒዝና፣ ኩሉ እቲ ንደልዮ ነገር ኣብ ቀረባ እዋን ክንረኽቦ ንኽእል ኢና። ሓድነትና ነደልድል፣ ሰሚርና ብሓድነትና ነደልድል። ልክዕ ከምቲ ናይ ቀደምና ዝያዳ ኣደራዕ፣ ዝያዳ ክብደት ዘለዎ ህዝቢ ጨኒቕዎ ዘሎ ከዓ ኣብ ውሽጢ ስለ ዘሎ፣ ብዓቕምኩም፣ በቲ ዘለኩም ዓቕሚ፣ በቲ ዘለኩም ክእለት ንፍትሒ፣ ተፅዕኖ ክገብረሎም ኣይደልን እየ፣ ግን ንፍትሒ ካባኻትኩም ንፅበያ። ፍትሒ፣ ነታ ፍትሕስ ምርሑና። ምክንያቱ እዚ ኣብ ዲያስፖራ ዘሎ ናትኩም ደጋፊ እዩ እምበር፣ ናትኩም ከም መፍትሕ ነቲ ጉዳይ ዝሓዞ ክኸውን ኣይክእልን። ምእንታን ኣብ ሓደ ንክንመፅእ ኩሎም እቶም ኣብኡ ዘለዉ፣ መራሕቲ ድዮም ህዝቢ ድዮም ነዚ ናይ ፍትሒ ጉዳይ ክፅዕሩሉ ኣብ ሕዚ ሕጂ እዋን ከዓ ትብዓት ዘድልዮ እዩ። ልክዕ ምስኦም ክንህሉ ይግባእ፣ ግን፣ ኣይነፋዕናን፣ ግን ብትብዓት ክመርሕዎ ተስፋ ይገብር። ኦኬ። ነቶም ኣሰርቶም ከ ብዓብዩ ነቶም ኣሰርቶም ሕጊ ረጊፆም ቤት ፍርዲ መሰል ናይ ቤት ፍርድን ናይ ፍርድን ከሊኦም፣ ን18 ዓመታት ካብ ሰብ ሓቢኦም ጨውዮም ኣቐሚጦሞም ዘለዉ ኸ እንታይ ምበልካዮም? ነቶም ናይ ምግባርን ዘይምግባርን ሓይልን ስልጣንን ዘለዎም። ነዚኦም እውን፣ እንዳፈለጡ ዝገበርዎ ስለ ዝኾኑ ሕነ ምፍዳይ ዘይኮነስ ብሕጊ ክሕተቱ። ምክንያቱ በቲ ዝገበርዎ ሸለልትነትን ጉድለትን፣ ንሰብ ምሕጓስን ዝገበርዎ ጉድለት ተሓተትቲ ምዃኖም ክፈልጡ ኣለዎም። ብተሓታትነት ከዓኒ ንመጻኢ ከዓ መምሃሪ ክኾኑ ብግቡእ ከምቲ ንሶም ዝገበርዎ ዘይኮነስ ብግቡእ ቤት ፍርዲ ቀሪቦም ዝግብኦም ፍርዲ ክወሃቦም። እዚ ናተይ ትምኒተይ። የቐንየለይ ሩፋኤል ሓወይ። ኣነ ዝነበረኒ ሕቶታት ናብዚ ናይ ሎም መዓልቲ መጺኻዮ ዘለኻ ከም ዕዱም ጋሻና ኮንካ ወዲኤ ኣለኹ። እግዚኣብሔር እቶም ቤተሰብ ኣስቴር ፍስሓጽዮን ሓፍትናን፣ ኣያና ሸሪፎን ብዓብዩ ንዓኻትኩም እኳ ዝቐርብኹም እንተኾኑ ግን ንብረት ሃገር እዮም፣ ናይ ኤርትራ እዮም፣ ናይ ኩላህና እዮም። ናይ ኩሉ፣ ናይ ስቓይኩም፣ ናይ ጓይኹም ተኻፈልቲ ኸ፣ ምኽንያቱ እቲ ሕቶኦም ንዓኹም ዘይኮነ ንዓና ንሃገር ለውጢ ከምጽእ እዩ ተሓቲቱ። ስለዚ፣ ነቲ 18 ዓመት ተሕልፍዎ ዘለኹም ስቓይ ክኢልኩም ሎሚ እውን፣ ነቲ ምናልባት ዝግብኦ ዘይሰርሐ ህዝቢ ዕዱማት ጋሽኡ ኾንኩም ምምጻእኩም ናይ ብሓቂ ከመስግነካ ይደሊ። ንኩልኹም ሎም መዓልቲ መጺኹም ዘለኹም፣ ብወገነይ የቐንየለይ። ናይ ብሓቂ፣ ግዜ ወሲድናልካ ኢና እሞ፣ እግዚኣብሔር ዓይኒ ንዓይኒ ክትረኣዩ፣ ክንረኣየ የብቅዓና። እዚ ዘበነ ጸላም ሓሊፉ ናብ ዘበነ ብርሃን፣ ናብ ዘበነ ሰላም፣ ናብ ዘበነ ቅሳነት ተሰጋጊርና እቶም ኣቦታትና እርጋኖምን ሽምግልንኦምን ኣብ ሓንቲ ሸላ ዘይኮነስ ንፋስ ዓዶም እንዳተወቁ ኣብ ኣስመራ ድዩ ኣብ ካልእ ዝመረፅዎ ከተማ ድዩ ሸናዕ እንዳበሉ ክሕልፍዎ ከዓ ይምነየሎም። የቐንየለይ። ገንዘብካ፣ thank you። ኦኬ፣ ሩፋኤል ሓወይ፣ ትብሎ ነገር ኣለካ? ቅድሚ ምዝዛምካ ትብሎ ነገር ኣለካ? ኣነ ክብሎ ዝደሊ ናይ ሕድሪ ጀጋኑና ከም ቀደምኩም፣ ከምቲ ኩሉ ግዜ ትገብርዎ፣ ንኩሉ ብዘይ ምፍልላይ፣ ንኩሉ፣ ካብ ዝኾነ ውድብ ድዩ፣ ካብ ዝኾነ ማሕበር ድዩ ኣምፂኹም፣ ከም በዓል ቀይሲ ከይተረፈ፣ ካብ ርሑቕ ቦታ ኣምፂኹም ንኩሉ ሰብ ኣብ ሓደ ከተምፅዎ ምኽኣልኩም በዚ ብዙሕ እየ ደመስግነኩም። ከምኡ ዓይነት ንቕሓት የድልየና፣ ከምኡ ዓይነት ትምህርቲ የድልየና። ናብቲ ንደልዮ ንክንበፅሕ ከዓኒ ብከምዚ መንገዲ ስለ ዝኾነ በዚ ከዓ ብዙሕ ከመስግነኩም ይደሊ ንሕድሪ ጀጋኑና። Thank you, thank you። ሓይሊ መንእሰይ፣ ሓይሊ መንእሰይ ክትብሎ ነገር ኣለካ ድዩ ቅድሚ ሩፋኤል ምውድኡ? እወ፣ ዳርጋ ጎተና ሓውና ኩሉ ወዲኡ እንድዩ። ንሓውና ሩፋኤል ፍስሃጽዮን ብሽም ገዛ ሕድሪ ጀጋኑን ኣመሓደርታን ብሽም ኩሎም ተኸታተልትና ሕጂ እውን ደጊምና እንዳመስገና፣ ክቡር ሓውና፣ ኣብ ቀጻሊ ጉዕዞ ጥዕናን ስራሕን ዓወትን ኣሳልጦን፣ ኣብ ቃልሲ እውን ከምኡ ናይ ሓባር ዓወት እውን ስለ ዘሎ ኣብቲ ቃልሲ እውን ዝያዳ እጃምካ ንኸተበርክት ከምቲ ዝበለካ ጎተና ሓውና ሕጂ እውን ብሽመይን ብሽም ኩሎም ኣመሓደርቲ ሕድሪ ጀጋኑ እንዳመስገንኩ፣ ዕድል ተለዎ ግን ጎተና ጎብለል ሓወይ፣ I think ንሬድ ላይን ዕድል ምሃብኮ ነይረ ቅድሚ ናብ ቀጻሊ ጋሻና ንኸይድ ግዜ እንድሕር ኣለዎ ኮይኑ፣ እንተ በታ ናይ ጎተና ዛዚምና ግን ኣብኣ ከለና እንዳመስገና፣ ሩፋኤል ሕጂ እውን ደጊመ ኣብ ቀጻሊ ከዓ ብዝያዳ ንበይንኹም መደብ ሒዝና ምስ እዚ ሓድሽ ማዕበል ናይ ይኣክል ዝኸይድ ዘሎ ክንዕድመኩም I hope፣ ሕጂ እውን ይምሕፀነኩም ክቡራት ኣጋይሽና። ጎብለል እሞ ክንሰግር ዶ ናብ ቀጻሊ? ጀልሃንቲ ከዓ ይርእዮ ኣለኹን። ጀልሃንቲ ኣለኻ ዶ ክቡር ሓው? ጀልሃንቲ ተዘየሎ ናብ ወዲ ጀርማን ናቶ ክንከይድ። እወ፣ ምኽንያቱ ኣብ ሪጋ ነይሩ ኣንተ ወይ ደሓር ግን ይርእዮ ኣለኹን። ድሕር ወሪዱ ኢዱ ሓፍ ከብል ኣለዎ ክንሪኦ። እወ፣ ጀልሃንቲ እንድሕር ኣለኻ ኮይንካ ጀልሃንቲ እስከ ሓደ ሓደ ግበር። ጀልሃንቲ ኣውፂኣቶ እያ ወዲ ጀነራል እስቲፋኖስ እዩ። ኦኬ፣ የኒ ከእትወካ እየ ናብ መድረኽ ናብ ሩም። እሺ፣ ምሳኹም ቀፂሉ ወዲ ጀርባኖ ናቶ እዩ ዘሎ። ሓንሳብ መዚኣ ከፍታ ምእንታን ፌስቡክ ክትሓላለፈሎም ከዓ።